ሰላም ሰላም ክቡራት ተኸታተልትና፣ እዚ ኤሪሳት ሳተላይት ሚድያ እዩ። ነዚ መደብ እዚ ዘዳለወልኩም ኤልሳ ማረ እየ። ናይ ሎሚ ጋሻይ ኣያ ድራር ኦር ከንቲባ ጸጋይ ብርሃነ። ሶ ንዛረበሉ ዛዕባ ከዓኒ ብዛዕባ ህልው ቃልስና፣ ሓፈሻዊ እቲ ሕብረተሰብና ዘለዎ ኩነታትን ኩሉ ነገርን ክንዘራረብ ኢና። ክትከታተሉና ብክብሪ ይዕድም። ክቡራት ኣጋይሸይ፣ ዕድመ ኣኽቢርኩም ኣብ ኤሪሳት ክትመፁ ስለ ዝፈተኹም ከዓ ኣመስግነኩም። ክብሪ ሃበልና ኤልሳ ሓፍትና፣ ክብሪ ሃበልና ንኤሪሳት ከዓ ብሓፈሻ፣ ንሙሉእ ትካል ሚድያ ኤሪሳት ክብሪ ሃበልና ንዓኻ። ያ፣ በያ ድራር ክጅምር እየ። ከም ቃልስናን በዚ ሰዓት እዚ፣ በዚ ግዜ እዚ ክግምገም ኣይከኣልን እዩ። ምናልባት እቲ ጉዕዞን እቲ ስቃይን እቲ ሽግርን ርኢኻ ኣዝዩ ካብ ነዊሕ እዋናት ስለ ዝኾነ ካብ ዝኸፍአ ናብ ዝበኣሰ እዩ እቲ ዘሎ ኩነታት ማለት እዩ። ብኩሉ መዳይ ማለት እዩ። ብማሕበራዊ እንተርኢናዮ፣ ብባህላዊ ወላ እንተርኢናዮ፣ ብፖለቲካ ልዕሊ ኩሉ ከዓ ብፖለቲካ እንተርኢናዮ፣ ካብቶም ክፉኣት ክፉኣት ንብሎም ገዛእቲ ምናልባት እቲ ክፉእ ገዛኢ ዝበሃል እቲ ደግያት ውበ እዩ ዝበሃል ኣብ ኤርትራን ትግራይን ኣብ ክልቲኡ ሰብ የሳቂ ስለ ዝነበረስ እቲ ዝኸፍአስ ንሱ እዩ። ወላ ልዕሊ እቲ ግዝኣት ቱርኩ ተባሂሉ ንሰምዖ እውን ኣሎ እዩ። ግን ካብቲ ግዝኣት ቱርኩ ዝበሃል እናስ ግዝኣት ውበ ዝበሃል እውን ይኸፍእ ከም ዝነበረ እዮም ዘዘንትዉ እቶም ዓበይቲ። ንሳቶም ግን ወላ ክንዲ ዝረገሙ ይርገሙ፣ እታ ዝደለይዋ እንተ ደኣ ረኺቦም ግን ሱቕ እዮም ዝብሉ ነይሮም ማለት እዩ። እንታይ እዩ? እንድሕር ዘይትግብር ኮይንካ፣ እቲ ዝብሉኻ ግብሪ እንድሕር፣ ግብሪ ንጉስ እዮም ዝብልዎ በቲ ሽዑ እዋን፣ እንድሕር ንሱ ዘይትኸፍል ኮይንካ፣ ደሓር ንጹር ብንጹር እዮም ከዓ እቲ ዝደልይዎ ከዓ ንጹር ብንጹር እዮም ኣምጽእ ዝብሉኻ። እዚ እዩ ነይሩ። እንድሕር ኣምጺእካሎም ሱቕ እዮም ዝብሉኻ። እዚ ሕጂ ንሓልፎ ዘለና ናይ ህዝቢ ኤርትራ ዝሓልፎ ዘሎ ግን ብጉልባብ ሃገር፣ ሃገር ነምጽእ ኣለና ተባሂሉ ሃገር ንምጥፋእ እዩ ዝካየድ ዘሎ። ሃገር ንምጥፋእ ኢና ርኢና ማለት እዩ። ህዝቢ ንምጥፋእ ኢና ርኢና ማለት እዩ። ስለዚ እቲ ሰውራ ተባሂሉ ካብ ዝጅመር፣ ብፍላይ ከዓ እቲ ህዝባዊ ግንባር ዝበሃል ከም ውድብ ሓደ ሰብ ዝዕብልሎ ውድብ ክቐውም ከሎ፣ ህዝብና ኣብ ታሪኹ፣ ኣብ ዝኾነ ታሪኹ ካብቲ ምድሪ ኣምላኽ ተባሂሉ ካብ ዝተፈጠረሉ ህዝብና ከምዚ ዓይነት ተንኮል ዘለዎ፣ ከምዚ ዓይነት ሽርሒ ዘለዎ፣ ከምዚ ዓይነት ብድዐን ንዕቀትን ኣዘራርባ ብዘለዎ ኣገዛዝኣ ኣነ ብዝኾነ መጽሓፍ ኣየንበብኩን፣ ኣፋዊ እውን ኣይጸንሐንን። ስለዚ እዚ ወላ ኣብ ዓለም እውን ንመጀመርያ ግዜ ክንብሎ ንኽእል ኢና። ስለዚ እናተጻረፍካ እዩ እቲ ኣገዛዝኣ እውን። ንሕና ኣብታ ሓንቲ ዝጸንሐትና ናይ ጥልያን ንባዕሉ ሲ ህዝቢ ከይሽፍት ተባሂሉ፣ ህዝቢ ከምዚ ከይብል ተባሂሉ፣ ብጀካ እታ ናይ ቆርበት ዝነበረት ትዕቢት፣ ህዝቢ ከይሽፍት ተባሂሉ ዝተፈላለየ ይግበር ነይሩ እዩ ማለት እየ። እዚ ግን ብጉልባብ ሃገር፣ ሃገር ንምዕናው ዝግበር ግን ምናልባት እዚ ወላ ኣብ ዓለም እውን ንመጀመርያ ሲስተም ክበሃል ይከኣል እዩ። ናይ መጀመርያ ሲስተም ማለት ንወዲ ሃገር ሲ ወዲ ሃገር ተመሲልካስ እሞ ኸዓ ናብታ ትገዝኦ ዝነበረት ሃገር ኣብ መወዳእታ ብቆጠባ፣ ብማሕበራዊ፣ ብባህላዊ፣ ልዕሊ ኩሉ ኸዓ ብፖለቲካዊ ህዝቢ ኣይኮነንስ ሰብኣይን ሰበይትን እውን ተኣማሚኖም ከም ዘይድቅሱ ንሓዲኦም ስለያ ጌርካ ዝግበር ሲስተም እዚ ንመጀመርያ ዓለም ተባሂሉ ዝጸሓፍ ኮይኑ ይስምዐኒ። ስለዚ ብኩሉ መዳይ ህዝብና ኣብ ሕማቕ ኩነታት ኣብ ዘበኑ እቲ ዝኸፍአ እዋን እዩ ዝሓልፍ ዘሎ እየ ክብል ዝደሊ። Thank you። ያ፣ ጸጋይ፣ ትዝክራ ዶ ከም ውጹዓትን ደለይቲ ፍትሕን ኩነታት ህዝብናን ቃልስናን ኣብ ከመይ ኩነታት ኣለዉ ትብል? ያ፣ ጽቡቕ። ራእሲ ድራር ሓፈሻዊ ኣብቲ ክፋእ ናይቲ ስርዓት ኣብቲ ከይዲ ፅቡቕ ገሊፅዎ እዩ። ኣነ ኣብ ምንታይ እየ ተኣሽሙ ዝገብር? እተን ናይ ኣገባብ ንህዝቢ ሲ ከመይ ጌርካ ኢኻ ተንበርክኾ? ከመይ ጌርካ ኢኻ ንሓደ ህዝቢ ከም ዝፀዓድ ከም ዝንብርከኽ ትገብሮ? እቲ ዝኸፍአ ጥርዚ ጭካነ ኣብ ርእስቲ ኣያድራር ዝበሎ ኣጥሚኻ ካብ ኩሉ ማሕበራዊ ኣገልግሎት ከልኪልካ ከም ዝሃልኽ ኣእምርኡ ኩሉ ግዜ ብዛዕባ ንእሽተይ ነገር ፅባሕ ንግሆ ትንፋስ ትሕድር ነገር ንእሽተይ ነገር ከም ዝሓስብ፣ እዚ ዘይበሃል ነቲ ህዝቢ ኣብ ልዕሊኡ ኣደራዕ ኣስካሕካሒ ዝኾነ ናይ ናብራ ኩነታት እንዳፈጠርካ ከመይ ጌርካ ኢኻ ኣብ መግዛእቲ ተንብሮ እዩ። ካብ ዓለም ገሊልካ ከዓ ማለት እዩ። እዚ ካብቲ ዝገርመክም ማለት እዩ። ኣብ ዓለም ሙሉእ ዋላ ብዙሓት ዲክታቶራት ዘይኮነስ ማፍያታት ከይተረፈ ዝቋፀርዎን ሃገራት ንሰሚዕ ኢና። ብታሪክ ኣብዚ እውን ገሊአን ካብኡ ሓራ ዝወፃ፣ ገሊአን እውን በቃ ነቲ መንግስቲ ከይተረፈስ ማፍያታት ዝቋፀርዎ፣ ግን ከምዚ ናይ ኤርትራ ከምዚ ንህዝብና ኣጋጢምዎ ዘሎ ሽግር እቲ ህዝቢ ኣብ ኣስካሕካሒ ናብራ ኣይነብርን። እንተተቐተለስ ይቕበር፣ ከማ ከም ዝሞተ እውን ይፍለጥ። እቶም ገበነኛታት እዮም ብሕጊ ክተሓዙ ዘይክእሉ፣ ምናልባት ምስቲ ዘሎ ሲስተም ናይቲ ዓዲ እምበር ካልእ ይትረፍስ በቃ ከም ዝመተሲ ትቃበፅ እውን ማለት እዩ። ኣብ ዓድና ግን ዝተኣሰረ በይ ከም ዘሎ ዘይፍለጠሉ፣ ተጨውዩ ዝኸደ ሰብ በይ ከም ዘሎ ዘይፍለጠሉ፣ ሰባት ብህይወቶም ከለዉ 20 ዓመት ን20 ዓመት ዝሞትሉ ማለት እዩ። ብህይወቶም ኣሲ ሞት ንባዕሉ እውንስ በቃ እዚ ኣብቲ ዝሓለፈ ዕምርና ዝሓለፈ ዝረኣናዮ ሲ በቃ ሞት ንባዕሉስ ኣስካሕካሒ ሞት ገለ ትብሎስ ብገለ ነገር ጭካነ ዘጋጥም ናይ ሓፂር ስቓይ። ኣብ ዓድና ዘሎ ግን 20 ዓመት ኣብ ጉድጓድ ንሰብ እናቐበርካ፣ ኣብ ሸላ እናቐበርካ፣ ካብኡ ሓሊፉ ነቲ ህዝቢ ኸ ኣብ ልዕሊ ምድሪ ኮይኑ ሲ ተኣሲሩ ከም ዝነብር እንዳገበርካ። ብምንታይ? ሪጋ ባኒ፣ ማይ ከየምፅእ ናብ ማይ ዘለዎ ኺድ እንዳበልካ፣ ኤሌክትሪክ ከይረክብ ብፈሓም ኣብ ከተማታት እኳ እዩ። ሓቆም እዮም። መን እዩ ላምፓዲና ጌርካ ትኸደሉ ተበፂሑ ማለት እዩ። ዓለም ኣብዚ እዋን እዚ ኣበይ ኣላ ኤልሳ? ምኸዓ ንኻልእ እንዳተመካሕካ፣ ኢትዮጵያ ትምካሕ፣ ትግራይ ትምካሕ፣ ገለ ትምካሕ። ሰብ ይነብረና ኣሎ ሃገራት ኣፍሪቃ። ክንዲ ዝደኸ ሱዳን ንባዕላ እዚ ጥር ዝብል ኢሉ ናብ ኤርትራ ዝስደድ ሱዳናዊ የለን። እንታይ ዘምፅኦ እዩ እንተልኪ፣ ካብቲ ኩናት ናይ ሱዳን ዝኸፍእ ናብራ ኣሎ ኣብታ ኤርትራ ትበሃል ዓዲ። ሕጂ እዚ እዩ። ስለዚ ብከምዚ ዓይነት መንገዲ ተታሒዙ ኣሎ እቲ ህዝቢ፣ ዘይበሃል ጭካነ ይወርዶ ኣሎ። እቲ ተቓላሳይ ዝበሃል ሓይሊ ከዓ ከምዚ ትርእዮ ዘለኺ እቲ ኩነታት ቃልስና ዝብል ኣብቲ ሕቶ ስለ ዘሎ በቃ ነናቱ ከዕቢ፣ ፀገሙ ክፍውስ ኣይከኣለን። I hope ኣብ ዝሓፀረ ግዜ ተረዳዲእና ሽግርና ናብ ክንፈትሓሉ ንኽእል መንገዲ ንኸይድ። ነዚ ከዓ በለፀኛታት ይኣትዎ ስለ ዘለዉ ሽግሩ ክፈትሓሉ ዝኽእል መንገዲ ኣይተረኽበን ማለት እዩ። ስለዚ በዚ እየ ዝገልፆ። Thank you። ያ፣ ከምቲ ዝበልኩሞ እዚ ስርዓት እዚ ካልእ ይትረፍሲ መግዛእቲ በዚሕዎስ ኩሎም ስርዓታት ሲ ገለ ምምሕያሻት እቲ ህዝቢ ካይጠፍእ ናብ ሳሕል ካይከይድ ኢሎም ዋላ ሃይለ ስላሴ ዋላ መንግስቱ ዝገብርዎ ነገራት ከማን ነይሩ ይበሃል። እዚ ግን እቲ መንእሰይ ካይወፅእ ኢሉ ዝገብሮ ነገር ዋላ ሓንቲ ምምሕያሽ የለን። ከምዚ እንዳረኣኻ ከዓ ዝድግፍዎ ክትርኢ ከለኻ ከዓ እቲ ዝኸበደ እቲ ናይ ህዝብና እንታይ እዩ ከመይ እዩ ዝድግፎ ክትርኢ ከለኻ ይገርመካ። ብዝኾነ ፀጋይ፣ እቶም መልክዖም እንዳቀየሩ መጋበርያ ጭቆና ናይቲ ስርዓት ዝገብሩና ከመይ ዝበሉ ሰባት እዮም ትብል? ሕብሮም እንዳቀያየሩ መጋበርያ ናይቲ ስርዓት ዝገብሩና ሰባት ኣለዉ። እዚኣቶም ከ ከመይ ዝበሉ ሰባት እዮም ትብል ፀጋይ? ያ፣ ሕፅር ኣቢለ ከለኹ ክምላእ ናብ ያድራር ክንሕልፋ ድሓር ኣስፊሑ እውን ክገልፆ። እንታይ ኣሎ መስለኪ፣ ኣብዚ ሕጂ ኣነ ክሪኦ ከለኹ እቲ ቅድሚ ሕጂ ብዙሕ ኣይነስተብህልን ነይርና። ማለት ዕሽነትና ዶ ይኸውን፣ ሰኣን ምንቃሕና ዶ ይኸውን፣ ገለ ከዓ ብረብሓ ገለ ትብል ኢኻ። መብዛሕትኡ ገለ ኣሎ ፅልኢ፣ ብፅልኢ ናይ ካልኦት፣ ብፅልኢ ተቓለስቲ መጋበርያ ናይቲ ስርዓት ዝኸውን፣ ስድርኡ እንዳጠፍኡ፣ ቤተሰቡ እንዳጠፍኡ፣ ኣሕዋቱ ከይተረፈ እንዳተኣስሩ። በቃ ኣቦይሲ ዋላ ይሸንከር ዝብሉ መንእሰያት ተፈጢሮም ካብኦም የድሕነና ማለት እዩ። ኣቦኻ ተኣሲሩ እንተተባሂሉ ኣብ ዝሓለፈ እውን ርኢናዮም ኢና። በዓል ገለ ኣሕዋትና እውን ኣቦታቶም ስድርኦም ክጋፍዑ ምስ ረኣዩሲ ብምንታይ ምኽንዮም ብዘየገድስ በቃ እቲ ዓዲ ዘሎ ሽግር በፂሖም መፂኦም ይገልፅዎ ኣለዉ ማለት ይገልፅዎ ኣለዉ። ኩሉ ግዜ ኣገገዝኻ ክሳብ ዝበፅሐካ ዲኻ ሱቕ ኢልካ ክትርኢ ንዝብል ሕቶ ግን ኣይኮነን ኣይኮነን። ምክንያቱ ሽግር ናይቲ ኩሉ ህዝቢ ኤርትራ ሽግር ናተይ እዩ፣ ፀገም ናተይ እዩ። ኣነ ደገ ይበልዕ ይሰቲ ኣለኹ፣ ምስ ስድራይ ይነብር ኣለኹ፣ ዋላ ሓንቲ ፀገም የብለይ። ግን ኣብ ዓዲ ንዘሎ ህዝብኻ፣ መረበትካ፣ ዓድኻ፣ ባይቶኻ እንዳጠፍአ እንድሕር ደኣ ሱቕ ትብል ኮንካ ጥዒምካ ካብዚ ዝኸፍእ ሰልፊሽ ነገር የለን። ካብዚ ዝኸፍእ ተኣሽሙ የለን። ስውኣተይ ተሰዊኦምለይ፣ ጀጋኑ ኣቦታተይ ተሰዊኦም ተቓሊሶም እንዲና ንብል። ህይወት እኮ ኣይትድገምን እኮ። ኣቦታትና ክስውኡ ከለዉ ሲ ከምዚ ኢልና ንክንነብር ንክንባሳባስ ኣይኮኑን እኮ ተሰዊኦም። እሲ ይኮን ንሕና ጥዒምና ንክንነብር እዩ። ጥዒምካ ደሎ እወ። እቶም ዋጋ ዝኸፈሉ ዝተሰውኡ ወለድኻ ክድበሱ ትደሊ ዶ? ክኸብሩ ትደሊ ዶ? ንስኻ ምስ ትኸብር እዩ። ስለዚ ዓገብ በል፣ ሓቂ ተዛረብ። እዚኣ ዘይገብርዋ ግን መን እዮም እንተልኪ፣ ኣነ ክሪኦም ከለኹ ኣብዚ እዋን እዚ እንዳተፀመቆ እንዳተፀመቆ እቲ ጀነራል ክትሪኦ ከለኻ እቶም ስነ ልቦና ናይቲ ህዝቢ ዘይብሎም፣ ስነ ልቦና ናይቲ ሕብረተሰብ ዘይብሎም። ዓንተወይ ኣድራር ይገልፆ ነይሩ፣ ኣነ እውን ዝገለፅክዎ እቲ ጭካኔ ካብቲ ስነ ልቦና ናይቲ ማሕበረሰብ ስለ ዝረሓቅካ ኢኻ። እዚኦም ከዓ እንታይ እዮም? በቃ ናይ መንነት ቅልውላው ዘለዎም ኣለዉ። ናይ መንነት ቅልውላው በቃ ፅልኢ ናይቲ ማሕበረሰብ ዘለዎ። መንነት ማለት ሲ ኖርማል ነገር እዩ ኤልሳ ሓፍተይ። መንነት ማለት በቃ ንስኻ ሰብ ኮንካ ተፈጢርካ ናይ ሰብ መንነት ኣለካ። ብድሕሪኡ ዝመፅእ ትውልድኻ፣ ዓድኻ፣ ከባቢኻ፣ እቢለ ሃገርካ ሽግር ዘለዎ ይኮን። ኣብ ኢትዮጵያዊ ኮንካ ኤርትራዊ ኮንካ ኣብ ኣዲስ ኣበባ ትነብር ከለኻን ኢትዮጵያዊ ኮንካ ኣብ ኤርትራ ክትነብር ከለኻን ዋላ ሓንቲ ሽግር ዘለዎ ይኮን። ግን ነዚ ዘይቕበልዎ ሰባት ኣሎ። ነዚ ዘይቕበልዎ ሰባት ኣሎ። ኣብ ኤርትራ ኮይኖም በቃ ፅልኢ ናይቲ ማሕበረሰብ ንምንታይስ ኣብኡ መበቆልና ወይ ዓድና ትውልድና ዘይኮነ ዝብል ኣተሓሳስባ፣ ናይ መንነት ቅልውላው። ግን ዓማፂ ብዝረኸቡ ቁፅሪ እንታይ ከዓ ይገብሩ? ውፅእ ኢሎም ዋናታት ክኾኑ ይደልዩ። ነቲ ወዲ ዓዲ ከባሳብሱ፣ ነቲ ማሕበረሰብ ከጭፍጭፉ፣ በቃ ከምዚ ክብድሉ ይደልዩ ማለት እዩ። እዚ ዘምፅኦ ሕጂ ካብቲ ናይ መንነት ቅልውላው ዝመፀ ነገራት ኣብቲ ዓዲ በቃ ዋጋ የኽፍለና ከም ዘሎ ይርኢ ኣለኹ ኣነ በዚ ሕጂ ኣብዚ እዋን እዚ ንሪኦ ዘለና። ስለዚ ምናልባት ብሓበራ ንዕኦም ዝግደፍ እኳ ወይ ከዓ ነቶም ከምኡ ዓይነት ባህርታት ወይ ናይ መንነት ቅልውላው ዘለዎም ኣካላት ኣብቲ ዓዲ ዘለዉ ዝግደፍ እኳ እንተዘይኮነ እቲ ናህና ናይ ጭቆና መሓውር፣ ንሕና እውን ዘለናዮ እኳ እንተኾነ፣ ኩሉ ሰብ ዘለዎ እኳ እንተኾነ፣ ብዝያዳ ክትሪኦ ከለኻ ግን ብከምዚ ዓይነት መንገዲ ዝሳቀዩ ሰባት ዋጋ የኽፍሉና ኣለዉ ዝብል ርእይቶ እዩ ዘለኒ። ብፍላይ በቲ ናይ ቃልሲ፣ በዚ ዘለናዮ ናይ ቃልሲ መድረኽ ወገን ማለት እዩ። በቲ ዓዲ እሞ ትርኢ ኣለኻ። እቲ ዓዲ ዘሎ፣ ዋላ ኣብቲ ስልጣን ዘሎ ተሪኢኻዮ፣ ኣብቲ ስልጣን ዘሎ ጀሚርካ፣ ካልእ ካልእ ብዙሕ ነገራት፣ የማነ ፀጋም እንድሕር ደኣ ተዛዊርካ፣ ብጣዕሚ ብጣዕሚ ዝሕዝን ነገራት እዩ ዘሎ። ፕሮፌሰራት፣ ዶክተራት ተባሂሎም እኮ እዮም። ካብ ሕጊ እንዳባ ናይ ኤርትራ ዘሎ ማሕበረሰብ ሲ ናይ ኦሮሞ ሕጊ፣ ሕጊ ሽም ሃበኒ ኣያ ድራር፣ ሕጊ መን እዩ ዝበሃል? ናይ ኦሮሞ ኣባገዳ። ኣባገዳ። ሕጊ ኣባገዳ ከፅንዑ ዝኸዱ ኣለዉ ማለት። በቃ ኣፅኒዐ ኢሎም ሲ ናይ ህዝቦም ገዲፎም። እሞ ከዓ ብዛዕባ ህዝቢ ኤርትራ ከዓ እዩ ዝዛረብ። ስለዚ ኣነ በዚ እየ ዝሪኦ፣ እዚ ናይ መንነት ቅልውላው ኣተሓሳስባ ኣብቲ ዓዲ ብጣዕሚ ዋጋ የኽፍለና ኣሎ ዝብል ርእይቶ ኣለኒ ማለት። Thank you። ያ፣ ኣያ ድራር እስከ ከመይ እዚኦም ሕብሮም እንዳቀየሩ፣ ብፍላይ ሲ እንድሕር ርኢኻዮም ኣብ ኤርትራ ዓብዮም ነቲ ኣብቲ ኤርትራ ዘሎ ህዝቢ ቅዩማት ኮይኖም ይስምዑኻ። ተጋሩ ካይኮኑ ከዓ ናይቲ ተጋሩ ስነ ልቦና ስለ ዘይዓበዩ ኣብኡ ከዓኒ ናይቲ ትግራይ ስነ ልቦና ከዓ የብሎምን። ሕጂ ንክልቲኡ ህዝብስ ኣይውክሉን እዮም። ኣብ ትግራይ ዓበዩ ናይ ትግራይ ስነ ልቦና የብሎምን፣ ዝኾነ ዓይነት ናቱ የብሎምን። ኣብ ኤርትራ ዓብዮም እቲ ናይ ኤርትራ ከዓ ብፅልኢ ብቂም በቀል እዩ ዝርእይዎ ማለት እዩ። ሕጂ እንድሕር ርኢኹም ኣብዚ ዝነበረ ቃልስታት ብትውልዶም ተጋሩ ክነሶም ሕሉፍ ፅልኢ፣ ሕሉፍ ብድዐ፣ ሕሉፍ ዘረባ ይዛረቡ ነይሮም ኣብ ልዕሊ ተጋሩ ማለት እዩ። ሕጂ ግልብጥ ኢሎም ከዓ እዚ ለንቀነ ንሪኦም ዘለና ማልያ ቅይር ኣቢልካስ ከምኡ ድዩ እቲ መንነትካ ኣያ ድራር ማለት እዩ። ማልያ ቅይር ኣቢልካ ከዓ ትማሊ ንዘይትፈልጦ ህዝቢ ትግራይ ፀላኢ ኢልካ ደምሂት ኢኻ ገለ ኢልካ ትቃለስ ፀኒሕካስ እንደገና መሊስካ ኣነ ትግራዋይ ኢልካ ኣንፃር ኤርትራ ትኸይድ ፀኒሕካስ እንደገና ከዓ መፂኻ ከዓ ኣነ ሕሉፍ ኤርትራዊ እየ። እዚ ሕብሮም ከም ድላዮም ዝቀያይሩ ሰባት ሲ ሕብሮም እንዳቀያይሩ ወፅዓና ከዓ ብኸምኡ የናውሕዎ ኣለዉ እሞኒ ከመይ ትገልፆም ነዞም ሰባት? እስኪ እንታይ ትብል ኣያ ድራር? እወ፣ ሕጂ እዚኦም ኣነ ከም ኣብ ሪጋ ኣሰራርዓ ከም ቀዳማይ ኣይሰርዖምን እየ። እቲ ከም ቀዳማይ ዝስራዕ ዋላ ቅድሚ እቲ ስርዓት እውን እቲ ናትና ኣተሓሳስባ ንሓደ መላኺ ንሓደ ዲክታተር ንክገዝአካ ዝተጠዓዓመ ኣተሓሳስባ እዩ ዘለና ነቶም ገዛእቲ ማለት እዩ። ምክንያቱ እቲ ኣብዚ ኣሎ በቃ ብጣዕሚ ዝገርመካ ኣብዚ ነለኪ እዚ ኣለም ሰገድ ተስፋይ ፅሒፍዎ ዘሎ ኣብዚ ሲ ኣብዚ ዘሎ ፍልልያት ክትሪኦ ከለካ ኣብቲ ናይ 40ታት ናይ 50ታት 60ታት ክትሪኦ ከለካ እዚ ሕጂ ቲክቶክ ኮይኑ ይስምዐካ ገሊኡ። ኣብዚ በዓል ኣቦይ ወልደኣብ ዝፅሕፍዎ ኣብ ግብፂ ኮይኖም ክትሪኦ ከለካ ሓማሴንን ኣኮለጉዛይን ብስልጣን ይባእሱ ይሰምዕ ኣለኹ። እቲ ዒል ኸ ከመይ ኣሎ ንሰብሲ ማለት ዒል ኢልካ ክፅውዖስ ምናልባት ንኦም እውን ካሊእ ኢሎም ይፅውዕዎም ይኾኑ። ከምዚ ሕነ ምፍዳይ እዮም ይመስለኒ። እቲ ዒል ከመይ ኣሎ ማዕረ ዒሉ ነቲ ሰብስ እዚ ሕጂ ምሽ ኣንጭዋ ሓሰማ ህበይ ንሰምዖ ዘለናስ ዋላ ኣብቲ ናይ 40ታት ናይ 50ታት ትሪኦ በሽሙር ማለት እዩ ዝመፅእ። ሕጂ ናይቲ ሕብረተሰብ ፍልልያት እቶም ኣብ ኮረሻ ስልጣን ክደልዩ ክነብሩ ዝደልዩ ተጠቂሞምሉ እዮም። ኣብ ሓቂ እንድሕር መፂና ኢሳያስ ኣብቲ ናይ ህዝባዊ ግንባር ክምስረት ከሎ ዳርጋ በይኑ እዩ ነይሩ። ኣብቲ ናይ ትውልዲ እንድሕር ክንሓሚ ኮይንና ዳርጋ በይኑ ነይሩ ክንብሎ ንኽእል ኢና። ዋላ የማነ ገብረኣብ እውን 77 እዩ ተጋዲሉ ተዘይተጋግየ። ኣብቲ ሽዑ እዋን ብናይ መንነት ቅልውላው ድዮም ከይዶሞ ብምንታይ እዮም ከይዶሞ እንድዕ እምበር ኣብታ ናይ ሰምሃር ትበሃል ወይ ኣብቶም ናይ ቀይሕ ባሕሪ ኣብኡ ይበዝሑ እቶም ካብ ሃውሳ ዝውለዱ ናይጀርያን ከምኡ እውን ካብ የመን ዝውለዱን ይበዝሑ እንድሕር ርኢኻዮም ብኸምኡ። ንኣብነት ኣይቀይሰ ኣሎ፣ ሓጂ ዓለ ኣሎ፣ እዚ ሓደ እውን ኣሎ፣ ሰለስተ ኣርባዕተ ኣልኣሚን ኣሎ፣ ወሎ እዩ። እዚኦም ኣለዉ ንባዕሎም እንድሕር ርኢናዮም ሕጂ። ምናልባት እዚ ዶ ይኸውን ምስ ኢሳያስ ኣተኣሳሲርዎም፣ ኣብቲ ትውልድስ ማዕረ ኢና ዝብል ዶ ይኸውን ኣተኣሳሲርዎም። ሕጂ ውሑዳት እዮም፣ እቶም ዝበዝሑ ግን ደቀባት እዮም። ኣብቲ ሳሕል ዝነበሩስ እቶም ዝበዝሑ እቶም ደቀባት እዮም። ሕጂ እቶም ኣብኡ ዝነበሩ መብዛሕትኦም ንኣብነት ክልተ ሰብ ከይዶም እዮም ካብቶም ኣብኡ ዝነበሩ ካብ ትግራይ ዝውለዱ እኮ ክልተ እኮ ንመርሕነት ብቕዓት ዝነበሮም እኮ ክልተ ከይዶም እዮም እኮ። ንኣብነት እዚ ሙሴ ወዲ ቀሺ ዝበሃል፣ እዚ ተኽለ ቀሺ ዝበሃል ብሙሴ ተስፋንኪኤል ሽሙ ኣብ ትግራይ ዘፀውዖ እሞ ኣብቲ ናይ ኢዱ ኩናት ዝጠፍአ ማለት እዩ። ካልኣይ ጆማይካ እኮ ናብ ህዝባዊ ግንባር እዩ ተጋዲሉ ነይሩ። ተረኣየ ግን እቲ ናይ በዓል መንካዕ ናይ ገለን ቅትለታት ገለ ምስ ረኣየ እሱ እውን ዝረኣየ ርእዩ ከይዱ ማለት እዩ። ሕጂ ንሱ ኣነ ይፈልዮም እንድየ እዞም ናይ መንነት ቅልውላው ዘለዎም እኮ መብዛሕትኦም እውን እቶም ዝውለዱ ውሑዳት እዮም። ጠቕላላ ዘይውለዱ እዮም እኮ እቶም ዝበዝሑ ናይ መንነት ቅልውላው ዘለዎም። ዜግነትስ ይግብኦም እዩ ተባሂሎም ዝተዋሃቡ እዮም። ንኣብነት ጀማይካ ሕጂ እንዳቦኡ እዩ የሓ፣ እንዳዲኡ ከዓ እንዳጋብር ኮኸባ እዩ ማለት እዩ። ሕጂ እዚኦም ገሊኦም እውን ብመውስቦ ስለ ዝመፁ ብፍላይ እቶም ኣቦኦም ኤርትራዊ ዝኾኑ መብዛሕትኦም ብጀካቶም ኣዝመሪኖ ኣብታ ሃገረሰብ ዘለዉ ብግቡእ መውስቦ ዝተዋሰቡ እኮ ብናይ ኣቦ ኣተሓሳስባ እዮም ዝኸዱ። ንኣብነት የማነ ገረመስቀል ኣቦኡ ወደባት እዩ፣ ሓደ ዓለትና፣ ኣዲኡ ግን ጓልጉሎ መኻዳ እየን፣ ኣብቲ ከባቢ እየን ማለት እዩ፣ ትግራይ እየን። እዚ ሕጂ እንታይ እዩ? ኩሉ ግዜ ብናይ ኣቦኻ እናኾራዕኻ ብናይ ኣቦኻ ኢኻ ትኸይድ። እቲ ናይ ኣደኻ ከም ትውልዲ ኢኻ ትፅውዖ፣ ከም ትውልዲ ኢኻ ትጥቀመሉ እምበር ኣብ ፖለቲካዊ እንድሕር ርኢና ነቲ ዝዓብለለ ብናይ ኣቦኻ ኢኻ ትኸይድ። ሽግር ኮይኑ ዘሎ ብዘይ ግቡእ መውስቦ ዝተኻየደ እሞ እቲ ሕብረተሰብና ከዓ ነፃሊ ከዓ ስለ ዝኾነ ልዕሊ ኩሉ እዞም ሰባት እዚኦም እውን ብዱላት ምዃኖም እውን ኣብ ግምት ከነእቱ ክንክእል ኣለና። ዝበደሎም ግን እቲ ናይቲ ሕብረተሰብ ኤርትራን እቲ ናይቲ ሕብረተሰብ ትግራይን ወላ ብደረጃ ዓለም እውን ክንብል ንኽእል ኢና። እዚ መፂናዮ ዘለና ዓድስ ኣብ ልዕሊ ፀለምትስ ናይ ቃላት ብድዐ ይኹን ናይ ምቕታል እንታይ ከም ዝነበረስ ብሂስትሪ ንፈልጦ ኢና ኤልሳ። ሕጂ ኣብ ኤርትራ እውን ዘሰይም ነይሩ፣ ወላ ሕጂ እውን እኮ ኣሎ፣ ወላ ሕጂ እውን እኮ ኣሎ እዩ ዘየበለ። ንኣብነት ኣብ ቡዳ ዘሎ ኣረኣእያ፣ ኣብ ጠቢብ ዘሎ ኣረኣእያ፣ ኣብ ባርያ ተባሂሉ ዝረአ ዘሎ፣ ኣብ ተረጊሞም እዮም እዚኦም፣ ኣቦኦም ረጊምዎም እዩ ተባሂሎም ንመውስቦ ዝተኸልከሉ። ሕጂ እዚኦም ኩሉ ግዜ ቂምታ ኣለዎም ኣብ ውሽጦም ማለት እዩ። እናነፀልካዮም ትነብር እንተ ደኣ ኮንካ። ሕጂ እቶም ኣብ ኤርትራ ዝንፀሉ ከዓ እዞም ክልተ ጉጅለ እዮም። ሓደ እቶም ካብ ኣምሓራ ዝውለዱ ንብሎምን ሓደ እቶም ካብ ትግራይ ዝውለዱ ንብሎም። ንምንታይ እዞም ካብ የመን ወይ ካብ ሱዳን እንድሕር ደኣ ኮይኖም ግን እቲ ምስኦም ዝዓቢ ምስሊም ሕብረተሰብ ተነፅሎ ስለ ዘይገብረሎም ንሳቶም ብዙሕ ኣብ ከምኡ ኣብቲ ቂምታታት ብዙሕ ኣይኮኑን። እቶም ቂምታታት ዘለዉ እቶም ኣብ ከበሳ ዝነብሩ፣ ንኣብነት ናይ ኣቦና ራእሲ ኣሉላ ኣለዉ፣ 10,000 ዝተረፉ ማለት እዩ። ሕጂ እዞም 10,000 ሰራዊት እዚኦም ራብዓይ ድዮም ሳልሳይ ወለዶ እዮም በፂሖም ዘለዉ። እዚኦም ሕጂ ተነፅሎ ኣሎ፣ ኣይጉድኡን ማለት ኣይኮነን። ኢሳያስ ንባዕሉ እቲ ከምዚ ባዕሉ እዚ ኣምባሳደር ዓንደብርሃን ከም ዝበለና፣ ንሕና ልዕሊ ኩሉ ምንጪ ሒዝና ስለ ንዛረብ፣ ተሓቢእኹም ዓጋመ ከም ትብሉኒ እኮ ይፈልጥ እየ፣ ንኤርትራ ከዓ ኣብ ዘይትረኽብዋ ክሰቕላ እየ ኢሉና ይብል ማለት እዩ። እዚ መስፍን ሓጎስ ንባዕሉ ምስ ኢትዮጵያ ክንከውን ኣለና ኢሉና እዩ ዝብል ማለት እዩ። ካሊእ መዓት ኣሎ ማለት እዩ። ሕጂ ብቐንዱ ግን፣ ብቐንዱ ቅድሚ ናይዚኦም ግን ናትና ኣተሓሳስባ ኣሎ። እቲ ዝዓበየ እኮ፣ ንሕና እኮ ሰባት ክንቅይር ኢና ንቃለስ ዘለና እምበር፣ ንስኺ እንታይ ሓሲሙኪ ኣብ ኣሜሪካ? ወይ ከንቲባ ፀጋይ እንታይ ሓሲምዎ ኣብ ኤሮፓ? ወይ ኣነ ኣብ ኣሜሪካ እንታይ እዩ ሓሲሙኒ? ኣይሓሰመናን። ንሕና ሕብረተሰብ ንክንቅይር እሞ ሕብረተሰብ ተቐይሩ ከዓ ነቲ ስርዓት ዘይናቱ ምዃኑ ክንደይ ዓመታት ጌርናሲ ክንደይ ህዝቢ ከይቃወመና ንኣና ንኢሳያስ እናተቃወምናሲ፣ ንኢሳያስ እናተቃወምናስ ክንደይ ዓመት ብዛዕባ ኢሳያስ እናተዛረብናስ ንኣና ከተጥፍኡ ኢኹም ትቃለሱ ዘለኹም ይብሉ። ከይንቅድሞምስ ይቅድሙና ማለት እዩ ኣብዚ ሕብረተሰብ ኤርትራ። ስለዚ ኣብ ኤርትራ እቲ ወደባት ንባዕሉ ዘይተመለሰ ሕቶ ናይ ሃይማኖት ኣሎ፣ እቲ ናይ ኣውራጃ ኣሎ። እቲ ናይ ኣውራጃ ከዓነ ተፋቂሩ ተሳንዩ ዝነብረሉ ዝነበረ ከዓ በዓል ኢሳያስ ከዓነ ናብ ረብሓኦም ቀይሮሞ ማለት እዩ። ኣብዚ ንረብሓ እዚ ዝቀየርዎ በዓል ኢሳያስ መን እዩ ትጠንቂ ንኣና ዘገድሰና ሕጂ? ብፍላይ ከዓ ኣብዞም ሰለስተ ኣውራጃታት መን እዩ ደንቂሩ ዘሎ ልዕሊ ኩሉ? መን እዩ ፈታዊኡን ፀላኢኡን ዘይፈለጠ ዘሎ? ጳጳስ እናተኣሰረ ንጳጳስ ኣሕሊፉ ዝህብ መን እዩ? ጀነራል ናይ ሓደ ሃገር የለን ኣብዚ እዋን እዚ። 7 8 ዓመት ገይሩ ኣሎ። ናይ ሓንቲ ሃገር ጀነራል ዝኣክል ወላ ጥዑይ ይስራሕ ወላ ሕማቕ ይስራሕ ከመይ ኢሉ ናብ ጀነራል መፂኡ ካሊእ ጉዳይ እዩ። ሓደ ጀነራል ግን ዘይትሪኦ፣ ኣበይ ከም ዘሎ ዘይትሪኦ ግን መን እዩ ኣብዚ ሕጂ ደንቂሩ ዘሎ? መን እዩ ከ ብክፋእ ዝኸይድ ዘሎ? ድንቁርና ጥራይ ዘይኮነስ ነቶም ናይ መንነት ቅልውላው ከምዚኦም ክንብል ከለናስ እቶም ደቀባት ግራት ኣለና፣ በቦናን በደናን ደቂ ዝዓድና እንብልሲ ንሕና ኸ? ስለዚ ንኢሳያስ ባይታ ዘጣጣሕናሉ ባዕልና እቶም ደቀባትና ማለት እዩ። ስለዚ እቶም መፅሓፍ ቅዱስ እናተምሃሩ ሰይጣን ከምዚ እዩ፣ ኢየሱስ ክርስቶስ ከምዚ እዩ እናተባህሉ ዝዓበዩ ግን ኣብቲ ገድሊ ነቲ ናይ ኢሳያስ ዘይፍትሓዊ ተቃዊሞሞ ብንእሽተይ። ብንእሽተይ ክቃወምዎ ከለዉ ከዓ ክሳብ ብሰደፍ ጠበንጃ ተወቂዖም ኣስናኖም ስኢኖም ማለት እዩ። ኣብ መወዳእታ ከዓ ህይወቶም ስኢኖም ማለት እዩ። ነዚኦም መን ተፃቢእዎም ሕጂ? መን እዩ ተፃቢእዎም? ነዞም ፍትሓውያን ዝኾኑ መን እዩ ተፃቢእዎም? ነዞም ኣብ ኤርትራ ዲሞክራሲ፣ ፍትሒ፣ ራህዋ፣ ምሕደራ ዝጠልብ ዘሎ ሕብረተሰብ ቅድሚ ኢሳያስ ተሰሪዑ ዝቃወሞ ዘሎ መን እዩ ክንብል ኣለና? ቅድሚ ኢሳያስ፣ ንኢሳያስ ድርብራብ ድፋዕ፣ ድርብራብ ድፋዕ ዝበሃል ኣሎ። እቲ ሓደ ድፋዕ ምስ ሓለፍካ እቲ ሓደ፣ እቲ ሓደ ምስ ሓለፍካ እቲ ሓደ ድፋዕ ኣሎ ማለት እዩ። ንኢሳያስ ዕዳጋን ድፋዕን ኮይኑ ከምዚ ገይሩ ዘሰወዶ መን እዩ ኢና ክንብል ዘለና? ስለዚ እዞም ናይ መንነት ቅልውላው ዘለዎም እኮ ሽግር ኣለዎም። እሶም ብሽግሮም እኮ እዮም ንኢሳያስ ዝድግፍዎ ዘለዉ። ምክንያቱ ኣብ ኤርትራ ዲሞክራሲያዊ መንግስቲ እንተ ደኣ መፅዩ፣ እሞ ከዓ ፈደራላዊ ስርዓት እንተ ደኣ መፅዩ፣ ብዓዲ እዩ ክውከል፣ ብዓዲ እዩ ክውከል፣ ብወረዳ እዩ ክውከል፣ ብኣውራጃ እዩ ክውከል። ሕጂ እዞም ሰባት እዚኦም ከዓ፣ ህዝብና ከዓ ንቑሕ ህዝቢ ኣይኮነን። የስ፣ ንቑሕ ኣይኮነን ህዝብና። ኤልሳ፣ ጀር እንተልይኪ፣ ሰልዲ እንተልይኪ፣ ጓልታ ዓዲ እንተኮንኪ ክትምረፂ። ምክንያቱ ህዝብና ሲ ሰብ ሪኤ ኢሉ ንክመርፅስ ገና ዓመታት ከድልዮ እዩ። እዚ ብቑዕ ኢሉ ኣለልዩ ንክመርፅ ግዜ ከድልዮ እዩ። ስለዚ ክሳብቲ ንግዜ ንሱ ዝበፅሖ ግን ወዲ ዓዱ ክመርሖ እዩ ዝደሊ። ኣብ ዝኾነ እዩ። መለስ ኣብቲ ስልጣን ክወዳደር ከሎ ኣብ ዓድዋ መፂኡ ዝወዳደር ነይሩ። እንታይ ሰሪሑ፣ ሕማቕ ድዩ ሰሪሑ፣ ፅቡቕ ድዩ ሰሪሑ ኣይኮንኩን ዝብል ዘለኹ። ኣብታ ምውድዳር ግን ኣብ ዓድዋ መፂኡ ዝወዳደር ነይሩ። ኩሎም ኣብ በብዓዶም ከይዶም እዮም ዝወዳደሩ ነይሮም። ስለምንታይ እዩ እዚ ሲ እቲ ወደባት ዝፍንፍኖ ንባዕሉ? እዞም ንብሎም ዘለናስ ብሽግሮም እዮም። ተነፅሎ ስለ ዘለዎም ኣብቲ ህዝቢ፣ ኣሰያ ዝተኸሎ ልባም ነይነቕሎ ከም ዝበሃል፣ ነፃሊ ባህሊ፣ ነፃሊ ኣተሓሳስባ ስለ ዘሎ ኣብቲ ሕብረተሰብ፣ እዚ ነፃሊ ኣተሓሳስባ እዚ ከዓ ብጎስጓስን ብንቕሓትን እዩ ዝቕየር እምበር፣ እዚ ብሕጊ እውን ኣይቕየርን። ሕጊ ከተቐምጥ ትኽእል ኢኻ። ሕጊ እኮ ኣሎ፣ ኣብ ሕጊ ኣድግና ተገለባሲ ቡዳ ዝበለ ክንደይ ከም ዝቕፃዕ፣ ጠቢብ ዝበለ ክንደይ ከም ዝቕፃዕ፣ ባርያ ዝበለ ክንደይ ከም ዝቕፃዕ፣ ግናይ ዝበለ ክንደይ ከም ዝቕፃዕ፣ ረሳሕ ዝበለ እውን ክንደይ ከም ዝቕፃዕ እኮ ኣሎ። ኣብቲ ባይታ እንድሕር መፂና ግን ኣይተተግበረን። መዓልታዊ ጎስጓስ ስለ ዘድልዮን እቶም ከምኡ መሰል ተሓጊጉሎም ዘሎን እውን፣ ንኣብነት ናይ ደቂ ኣንስትዮ መዓት መሰል እኮ ኣሎ እቲ ሕጊ እንዳባ። ግን ተን ደቂ ኣንስትዮ ፓወር ስለ ዘይረኸባ፣ ንሱ ኣብ ባይታ ተተርጒሙ ክጣበቀለን ዝግብኦ እቲ ሕጊ፣ እቶም ሓገግቱ ንባዕሉ ከዓ ኣክቲቫት ኮይኖም እቲ ሰብ ክቕበሎ ኣብ ሓንጎሉ ኣይገበሩን። ስለዚ ንዞም ንብሎም ዘለና ናይ መንነት ቅልውላው ዘለዎም ናይ ግድን እዮም። ንሶም ምስታ ኢሳያስ እያ ትኸይድ፣ እታ ናትና፣ እታ ንሶም ዝደልይዋ፣ እታ ኢሳያስ ዝኸዳ ዘሎ እዩ። ሓፈሻዊ እቲ ናይ ዓድና ፖለቲካ ምናልባት ተሓቢኡ ዝፀንሖ ክሕባእ ይኽእል እዩ። ኤርትራ ኣካል ኢትዮጵያ ንምዃን እዩ ክቃለስ ፀኒሑ ኢሳያስ። እዚ ተሓቲቱ ባዕሉ ዝመለሶ እዩ። ይጥቁኖ ኣይኮንኩን ዘለኹ፣ ኣነ ይምህዞ ኣይኮንኩን ዘለኹ። ሰለስተ ኣርባዕተ መድረኻት ተዛሪቡ እዩ ማለት እየ። ስለዚ ባዕሉ እቲ ሕብረተሰብ ብናይ ባዕሉ ኣተሓሳስባ እዩ ዝጠፍእ ዘሎ እምበር፣ ኢሳያስ እውን ብሚስጥር ኣይመርሐን፣ ሚስጥር እውን ኣይሓብአልናን ምስ ኢትዮጵያ ክንከውን ተባሂሉ። ስለዚ ኣብ መወዳእታ እውን ምናልባት ከም ሕቶ ቀሪብክዮ ትህልው ድኺ ኣይትህልውን እምበር፣ እዚ ሕጂ ምስ ዶክተር ኣብይ ተሰማሚዕሉ ኢሉ እዚ ኣሜሪካዊ ዘውፅኦ ሚስጥር እኮ ኣብ 1991 ዕለት 25 ፅባሕ ዓርቢ ማለት እዩ፣ ፅባሕ ኣስመራ ዝኣተናሉ ወርሒ ጉንበት እኮ ኣብ ለንደን እኮ ልክዕ ከምዚኣ እኳ ተገይራ። ልክዕ እኮ እያ፣ ልክዕ፣ ልክዕ በቃ ዓቐና እኮ ሓንቲ እኮ እያ። ፍልልያ ግን እንታይ እያ? እዚኣ ዶክተር ኣብይ ተቐቢልዋ፣ እቲኣ ግን መለስ ነፂግዋ እኳ እታ ፍልልይ። እቲ ኣሜሪካ መንጎኛ ኮይኑ እሞ ንደርጊ ብሓባር ካብ ሰዓርኩሞ ኤርትራን ኢትዮጵያን ብሓደ ከተመሓድርወን፣ ኢሳያስ ፕረዚደንቲ፣ ንስኻ ከዓ ምኽትል ምስ በሎ ንመለስ፣ መለስ ብሕርቃን ይመሊስሉ ኢሉ። ሕጂ እንታይ ዝብል፣ ከም መለስሲ፣ ከም ንእሽተይ ሓው ንኢሳያስስ ክሰምዐና ነይርዎ እኮ እዩ ዝብል እቲ ኣሜሪካዊ። ኣነ ሽዑ ሳንዳፋ ኣሎ፣ ትፈልጥዮ ክንስኺ ኣዲስ ኣበባ ሳንዳፋ ኣለና ማለት እዩ። ደው ኣቢሉ ግዜ ደው ኣቢሎምና ቅድሚ ኣዲስ ኣበባ ምእታውና ኣብ ሳንዳፋ ኣለና ማለት እዩ። ስለዚ ምስ በዓል ገሹ ወልድየ፣ ምስ በዓል እዚ ኣሻግረ፣ ስዩም መስፍንን መለስን ናይ ሰላም ዝርርብ ይካየድ ስለ ዝነበረ፣ እቲ ናይ ሰላም ዝርርብ ንሕና ቆርበት፣ ወዲ ቆርበት ንዕጥቂ እናደለና፣ ምኽንቅንእና ገለ ኢልና ኣብ ሳንዳፋ ንፅባሒቱ ተበገስ ተባሂልና ንኣዲስ ኣበባ ኣቲና ማለት እየ። ሕጂ እቲ ሽዑ ዝነበረ ውዕልን እዚ ሕጂ ምስ ዶክተር ኣብይ ዝተገብረ ውዕልን ሓደ እዩ። ዶክተር ኣብይ ግን ተቐቢልዎ። ኣብ መወዳእታ ግን፣ ኣብ መወዳእታ ድሕሪ እቲ ናይ ሳውዝ ኣፍሪካ እንታይ ከም ዘጋጠሞ ንዶክተር ኣብይ ኣይንፈልጥና። ምስ ጠለመ ኢሳያስ እንታይ ኢሉ? ተኾሊፍና ኢሉ። ንሕና ከዓ ተኾሊፍና፣ እቲ ፖለቲካ ዝፈልጥ እንታይ እዩ ተኾሊፉ ፈሊጡ እዩ። እቲ ዘይፈለጠ ግን እዋይ ህወሓት ስለ ዘይቀተሎም እኮ ኢሉ ሰብ። ንህወሓት ስለ ዘይቀተሎም እኮ ኢሉ። ህወሓት እውን ሓቂ ክንዛረብ እኮ እቶም ዝፀልኦም ዝነበረ እኮ ተቐቲሎም እዮም። ሓቂ እንዳርዳ መፂና። ስለዚ እቲ ተኾሊፍና ዝበሎ እቲ መለስ ቅድሚ ሕጂ ኣብ ሎንደን ዝኣበዮ እንደገና ዶክተር ኣብይ ከዓ ነቲ ውዕል ኣብዩ ኣዝሊቑ ዶ ንበሎ፣ ንዶክተር ኣብይ ጠሊሙ ዶ ንበሎ፣ ኣይደነው። ዝኾነ ምስ ኮነ ተኾሊፍና ኢሉ ኢሳያስ። ስለዚ ኢሳያስ ተኾሊፍና ዝበላ እታ ናይ መጀመርያ ዶክተር ኣብይ ሕራይ ኢልዎ ከም ብፍቕሪ ዝተረትዐት ጓል ኣንስተይቲ፣ ብፍቕሪ ከም ዝተረትዐ ወዲ ተባዕታይ። ኢሳያስ ኣደታትና እየን ከምዚ ኢለን ዝምህለላ እምበሪ ከምዚ ኢሉ ብፍሽኽታ ኣፍ ልቡ ክወቅዕ ከምዚ ክብል ክንርኢ ከለና ኣይደነው ዝኾነ መራሕሲ ኣርእይዎ ይበል። ግን ኤልሳ ዝኾነ ኣብ ህይወት ከሎ ዝመላለሰክ እንተኮይኑ ወላ ንሰብ ኣይተስተውዕልሉን ኢኺ። ኩልና ዘይነስተውዕለሉ ነገር ይትኮሰና። እዎ ከምዚ ድሕሪ 20 30 ዓመት ውሉድን ወላድን ክራኸቡ ከለዉ ኣደን ወድን ብፍላይ ማለት እዩ። እወ ይዋእ ነዚ ዘይረኣየ እኮ ኢሉ እዩ። ይዋእ ነዚ ከይረኣይ ዝሞቱ እኮ ኢሉ እዩ። ያ ዝሞቱ ኢሉ እዩ። ሕጂ ነዚ ከይረኣይ ዝሞቱ በዓል ሃይለ ስላሴ ክኾኑ ይኽእሉ፣ ደርጊ ክኸውን ይኽእል ወይ ሓወቦኡ እውን ክኾኑ ይኽእሉ እዮም። እቶም ሓወቦ ከዓ አንድነት ዝነበሩ። እወ መለስ እውን ነዚ ኢኻ ፍሽልካኒ ነርካ እውን ክብል ይኽእል እዩ። ንምዃኑ እዚ ሕጂ ግን ረኺበዮ እውን ክብል ይኽእል እዩ። ኢንወይ ግን ክመፅእ ይኸውን ተወሳኺ ለዚ ኣሜሪካዊ ዝሃቦ ዶኩመንት ገና ዝተረፎ ይህሉ ይኸውን እዩ። ግን ብዓብዩ ግን ኢሳያስ ንሕናሲ ምስ ኢትዮጵያ ዘይንኸውን ዝብል ቅድሚ ሕጂ ክዛረብ ስለ ዝፀንሐ ብሚድያ ግን ብዙሕ ሚስጥር እውን ክንብሎ ኣይንኽእልና። እቲ ህዝብና ግን ሰብ ምስ ተዘረበ እዩ ሓድሽ ኮይኑ ስለ ዝስምዖ እምበር ክነግር ፀኒሑ እዩ። ኣብ ኣዲስ ኣበባ 93 ከም ዝሰማዕኹሞ እዩ። ኣብ ዘ ሳይም ይር ከዓ ናብ ስዑዲ ኣብ ዝኸደሉ ወርሒ 7 ምስ ሸሪፎ ከዓ እቲ ካብቶም ስዑዳውያን ዝመፀቶ ሕቶ እውን ንሳ እያ ነይራ። ክልተ ሕቶ እዮም ሓቲቶሞ ነይሮም። ሓንቲ እታ ቀዳመይቲ ሕቶ ኤርትራን ኢትዮጵያን ብፈደረሽን ሲ ከመይ ትሪኦ ምስ በሎስ ዋይ ናት ኢልዎም ማለት እዩ። ካልኣይቲ እዚ ንሕና ኩሉ ግዜ ንዛረበሉ ሰልፍስ ከተፍቅዱ ድኹም ምስ በልዎስ እንታይ ኢሉ ኢሳያስ? በውራጃን ብዓለትን ዝተወደበ ጥራይ ክኸውን የብሉን ኢሉ። ከመይ ኢሉ ኣውራጃ ይፅውዖ ኢሳያስ? ወይ እታ ንብላ ዘለና ማለት እያ፣ እታ ውክልና እያ። ብፍላይ ከዓ በቲ እዋን ሽዑ፣ በቲ ሽዑ እዋን ተዓንተቦ ዝበልናዮ ኢሳያስ ብፀሎት ኩሩዕ ድዩ? ፀሎት እንድያ ትበሃል ተዓዶም፣ ኩሩዕ ድዩ ብፀሎት? ኣነ ከም ሰብ ሰባት እናበልኩ መፅሓፍ እናበልኩ ኣብነታት እናቕረብኩ ይዛረብ እዩ። ባዕሊ መልሳ እዚ ኣለና ዝበሃል ረድኢ መሓሪ ሓደ ግዜ እንታይ ይብል ነይሩ? ኣብቲ ግዜ ረፈረንድም ሲ ክልተ ተጋደልቲ ሓለፍቲ ወድን ጓልን ነይሮም፣ ሳልሳይ እውን ነይርዎ። ኣብቲ ፀሎት ምስ ከዱ፣ ናብኡ ምስ ከዱ ክልተ መዓልቲ ድገለስ ማይ ዘምፅእ የለ፣ ምግቢ ዘቕርብ ዘየለ። ሕጂ እታ ጓል ኣንስተይቲ እታ ጀማሃር ከይዳ ንሓደ ዓብዪ ሰብኣይ ኣንቱም ኣቦ ኢላቶ። ኣብዚ ክልተ ገለ መዓልቲ ጌርናሲ ማለትስ ህዝብናስ ከመይ ደኣ ማይ ገለ ምግብስ ቁሩብ ገለ ምስ በለቶም ቅፅል ኣቢላስ ድሓር ዝዓድስ ዓዲ ኢሳያስ እዩ ኸ ኢላቶም። ትብለለኺ ሰባሽ ትብለለኺ ኢሎማ። እዚ ኣብቲ 93 92 ዝነበረ እዋናት እዩ። ሕጂ ባዕሉ ክበልያ ማለት እዩ። ባዕሉ ባዕሉ ክበልያ እንድዮም ዝብልዋ ዘለዉ። ከምዛ ቀደም ኢትዮጵያ ዶ ኤርትራ ትቕደም ኢሎሞ ሰብኣይ ኣብ ኣስመራስ ዓሻ ደ ባራኺ ኢትዮጵያ እባ ትቕደም ኢልዎም። ዓሻ ደ ባራኺ ኢትዮጵያ እባ ትቕደም ኢልዎም። ሕጂ ስምዒቱ ካሊእ እንዲ ዘሎ። እወ ግን መሳርሕተይ ነይሮም በዓል ጸሎት ከማነይሲ ወዓዲ ኢሳያስ ኣፈወርቂ ገለገለ ኢልናዮምሲ ኢሎምና ኢሎምና። ንሕና እንታይ ደኣ ክንገብር ስቕ ኢልና ኢሉ ማለት ሲ ርድእ ማለት ኢሎም ተባሂሎም እምበር ኣብኡ ዝኾነ ሱር ከም ዘይብሉስ ይዛረቡ እዮም። ብዝኾነ ኢሳያስ ከምኡ ምዃኑ ዘይኮነ እቲ ሽግር እቲ እወ ንምንታይ ኢና ነምፅኣ ዘለና? ሕጂ ንኢሳያስ ኤርትራዊ ኣይኮነን ወይ ብወለዶ ኣይኮናን ንኩሎም ንኸሶም ዘለና። እቲ ድራማታትና ንሕና ንዛረብ ብዛዕባ እቲ ዝፍፀም ድራማታት ዘይትኾርዐሉ ዓዲ እናሃለወካ ዘይትኾርዐሉ እናሃለወ እቲ ዓዲ ኣነ ዓዲ ኣቦይ ይኾርዐሉ ዓዲ ኣደይ ይኾርዐሉ እየ። ዘሰክፈኒ ነገር የብለይን። ሕጂ ኤርትራ ዘይትደልያ እንዳሃለኻ ከለኻ ብዛዕባ ኤርትራ በቃ 150 ካብ 100 ክሳብ ዝፈስስ ምዝራብ፣ ሃገራዊ ኮንካ ክትቀርብ ምድላይ፣ በቃ ንኤርትራ ከም ሓንቲ መሶብ ጌርካ በቃ ትገልጽ እሞ በቲ ሓደ ወገን ግን ውሽጣዊ ድሌታትካ፣ ውሽጣዊ ስርሒትካ፣ ውሽጣዊ ተንኮላትካ ግን ካልእ። ቀጽል። ንሪኣ እኮ ኣለና። ተስፋይ መንገሻ ሲ ክንደይ ግዜ ቀይሩ ንሪኦ እኮ ኣለና። ክንደይ ባንዴራ ይሕዝ ንሪኦ እኮ ኣለና። ዚና ንሪኦ ዘለና። ስለዚ ኣብቲ ምቅዋም እውን እዞም ከምዚኦም ዝመሰሉ ኣይትረኽቦምን ኢኻ። ኣብቲ ህግደፍ እውን ዝእሰሩ እውን ሓለፍቲ ኣይትርእን ኢኻ። ካብኦም ሲ እንተ ደኣ ኣብ ባይታ ንርኢ ኣሊና ከዓ ክንዛረብና። ምክንያቱ እቶም ጉጅለ 15 ተኣሲሮም ዘለዉ ንሪኦም ኣለና። እቶም ኣብ ሳሕል ተቐቲሎም ዘለዉ ርኢናዮምና። ኩሎም ድሕር ርኢናዮም ሲ የለን ኣብኡ እውን። እዚ ከኣባና ጥራይ ዘይኮነስ ወላ ኣብ ትግራይ እኮ እዩ ዘሎ። ኣብ ትግራይ እውን እኮ ወደባትን ዘይወደባትን ዝበሃል እኮ ኣሎ እዩ፣ ዘሎ እዩ። ሕጂ ወላ ኣብቲ ትግራይ እውን እንድሕር ርኢናዮም ኣብ ሓቂ እንድሕር መፂና እቶም ኣብ ትግራይ ዘለዉ ካብ ኤርትራ ዝውለዱ ናይ መንግስቲ ተገልገልቲ እዮም ኩሎም። ነቲ ውድብ ዝሕልው እዮም፣ ነቲ ህወሓት ዝበሃል እዮም ዝሕልው ንሳቶም። ነቲ ህዝቢ ኣይኮኑን ዝሕልው፣ ነቲ ሃገር ኣይኮኑን ዝሕልው፣ ነቲ ስርዓት እዮም ዝሕልው ንሳቶም እውን። ኣብ ኤርትራ ከዓ ዘሰይም እዚኦም ሕጂ ብፍላይ ነቲ ስርዓት ይሕልውዎ ኣለዉ። እቲ ጠንቂ ግን ናትና እዩ። ዝበረኸት ስምኦን እንደንህለካ እዚ ኩሉ እስራቶም ከውፅኡ ከለዉ ህወሓት ንባዕሎም ሲ ነቲ በረኸት ስምኦን ዘየውፅእዎ እንታይ ኮይኑ? እሱ እንዳ ይገርመካ እኮ። ቀፅል እየ ሓፍተይ ናባኻ። ኤርትራዊ ኩሉ ግዜ ውፅዕ እዩ ምሽ ኣለካ እቲ እወ። ኣብቲ ናይ ግጭት ሲ እቲ ኤርትራዊ ድውፃዕ። ያ ክምላእ ራዝራ በረኸት ስምኦን ሕጂ ሲ ረዮ ማለት ሲ ምስኦም ተቃለሰ ምስኦም ተጋደለ ኣብቲ ናይቲ 27 ዓመት ኣብ ዘመነ መለስ ስልጣን ዝነበረ እውን ሲ ዝዓበየ ፓወር ዝነበሮ ዓብይ ዝኾነ ፖለቲካዊ መሪሕነት ናይቲ ኢህኣደግ ዝበሃል ዝነበረ እዩ። ሕጂ ነዞም ኩሎም ተኣሲሮም ዝነበሩ ምስኦም ዝተቃለሱ ከውፅእዎም ከለዉ ንዑ ግን ገዲፎሞ ንህለው ኣብ እስር ቤት ኣሎ ክሳብ ሕጂ ዝበረኸት ስምኦን ዝበሃል ሰብኣይ ንባዕሉ ማለት እዩ። ሕጂ ነዚታት ኩሉ ካልእ ግምት እቲኻ ንበዓል ጀማይካ እውን ኣልዒልካ ነርካ ካልኦት ካልኦት ብዙሓት ቀፅል ማለት ዝተቐምጦ ሓሳባት ራእስ ድራር ክድግፈካ ዋላ ጥራይ ዘይኮንኩ ኣብ ጭብጢ ዝተመርኮሰ እዩ ማለት ቀፃሊ እንደጋግሞ ዋላ እንተዘይኮነስ ኣብ ሓቅን ኣብ ጭብጥን ዝተመርኮሰ እዩ ክብለካ ኢለ። ቀፅላ። እወ ሕጂ ንሕና እቲ ወላ ኣብቲ ትግራይ እንድሕር ከይድካ በዓል ስብሓት ነጋ ብከምኡ ዝዛረብዎ ብኣውራጃ ፈልዮም ዝዛረብዎ እኮ ንፈልጦ ኣሎ። ግን እቲ ህዝቢ ትግራይ ንኦም ዝምልከት ስለ ዝኾነ ምስቲ ሽግሮም ከዓ ሽግር ከይንኾኖም ኢልና ኢና እምበር ተመሳሳሊ ምስቲ ኣብ ኤርትራ ዘሎን እቲ ኣብ ትግራይ ዘሎን ወላ ኣብቲ ዕላሎም ኣነ እዚ ዝፈልጦ ኣሎ ምስ ሰተዮ በኣዲስ ኣበባ ዝተዘርበ ዘረባታት ንፈልጦ ኣሎ ኣውራጃ ፈሊኻ ዝግበር ማለት እየ። ሕጂ ነቲ ወደባት ብኣውራጃ ይመቃቅልዎ፣ ንባዕሎም ነቲ ስልጣን ብቤተሰብ እናሓዝዎ ከለዉ ንስኻ ብኣውራጃ ተተዛሪብካ ፀቢብ ይብሉኻ ማለት እዩ። ብጣዕሚ እቲ ርቀት ቀሊል ነገር ኣይኮነን እቲ ዝኸድዎ። ሓሲቦም እዮም ከይዶሞ ንሳቶም፣ ተዛትዮም እዮም ከይዶሞ። ነቲ ኣብቲ ሕብረተሰብ ከዓ መፅናዕቲ ገይሮም እዮም። መፅናዕቲ ስለ ዝገበሩ ናይቲ ሕብረተሰብ ዝነበራ ፍልልያት ብአን ገይሮም ተጠቂሞምሉ ማለት እዩ። ስለዚ ሲ ወላቶም ኣብ ትግራይ ዘለዉ እውን ከምኡ እዮም ሕርኢናዮም ማለት እየ። ሎም እንድሕር ርኢናዮም ናይ ከምኡ ዓይነት ምትእኽኻብ እዮም። ስለዚ ኩሉ ግዜ ከዓ ይንዕቀኒ እዩ እንድሕር ትብል ኮይንካ ከዓ ጨካን ክትከውን ከዓ ግድነት እዩ ማለት እዩ። ስለዚ ይንዕቀና እዩ እቲ ኣነ ከም ዝመስለኒ ይንዕቀና እዩ። ብፍላይ እታ ናይ ዓንደ ብርሃን ኣምባሳደር ዓንደ ብርሃን ኢሉና ዝብላ እንድሕር ሓቂ ኮይና ወላ ሓንቲ የላን ንሳ እያ ማለት እዩ። ስለዚ ግን መሰሎም ምሕታት ኣይመሓሸን ማለት instead of ከምዚ ጥፍኣት ምስሎም ሓቢኦም ሓንሳብ ከምቲ ይኾኑ ሓንሳብ ገለ ከምዚ ኢሳያሱን ሓንሳብ ሕሉፍ ኤርትራዊ ናይ ኤርትራ ልኡላውነት ተጣባቃይ ይኸውን ሓንሳብ ከዓ ከምዚ ንሰምዖ ካብ ኣቦታትና ምስ ኢትዮጵያ ደይ ንሕወስ ይብሎም ገለ። ሕጂ ሲ ካብ ከምኡ ሕብርኻ ምቕያር ዋላ ንዕኡ ዝመሰሉ እውን ኣብዚ ሚድያ ኣብ ኩሉ ነገር እውን ሕብሮም እንዳቀያየሩ ዘሸግሩና ሲ መሰል ጎዲሉና ኣሎ ብኤርትራ። መሰልና ይተሓለወና። For example መሬት ደይወሃቦም እንድሕር ኮይኑ መሬት ይወሃበና፣ ንሕና ተቃሊስና ኢና ክብሉ ዶ ከምኡ ክቃለሱ ዶ የመሓየሸን? ሲልካ ሕብርኻ ሓቢእኻ ሓንሳብ ከምዚ ሓንሳብ ከምዚ ብዝኾነ ኣሸጋሪ እዩ። ናብታ ካልእ ሕቶይ ክኣቱ እዚኣ እኹል ኢልናያ ኢና። ምስዚ ትብልዎ ዝፀናሕኩም ዝመሳሰሉ ናይዚ መን እዩ ሽሙ ለንቀነ ረሲዐዮ ኣለኹ፣ ንምሳሌ ማለት እዩ። ኣብዚ ትግራይ ዘሎ ድዩ? እወ፣ ጨካናት ዝኾኑ እዮም። እዚ መን እዩ ጓለይ ዝበሃል? ኣይ፣ ኣቲ እቲ ሽሙ ናይ ኤኒወይ ደሓን። እርጋኣለም ጌታቸው። እርጋኣለም ጌታቸው ዶ ይኸውን? ያ፣ በዓል ንሱ። ሕጂ ሲ ኣብ እንታይ ኣሎ መሲልካ፣ በቃ ጨካን ዝኾነ ዘረባ፣ ደሓ ኣየሰክፎምን እዩ ከዓ፣ ብኩርዓት እዩ። ኣምላኽ ኣይሓገዘንን ኣምሊጡኒ እምበር ክቐትሎ ኢለ ነይረ። ኣብ ሶሻል ሚድያ መፂኻ ክቐትሎ ኢለ ነይረ ዝብል ኢልካ ክትዛረብ ሲ፣ ካበይ እዩ ከምዚ ዓይነት ጭካኔ? ኣብ ሚድያታት ከምኡ ኣሎ፣ ጨካን ዘረባ ዝዛረቡ ነው። ዋላ ከም ሕብረተሰብ ሲ ዓገብ ክንብሎ ከም ዘለና፣ ከቆጣዓና፣ ከምዚ ልሙድ ምሻሎ ሰብ ክቐትል ደልየ ክቐትሎ ኣምሊጡኒ እንዳበለካ ሲ ስቕ ኢልካ ክትሪኦ ከም ዘይብልካ፣ ዋላ ብትግራይ ሸነኽ ይኹን ብኤርትራ ሸነኽ ይኹን፣ እዞም ከምዚኦም ዓይነት ሰባት ዓገብ ክንብሎም ስለ ዘለና ኢና ንዛረበሉ ዘለና። ዋላ ኣባና እውን ኣብቲ ውሽጥና እውን ኣብዚ ናይ ኤሪሳት ዘጋጠመ ኩነታት እውን ኣብዛ ናይ መን ሚድያ ትበሃል፣ ደስታ ትበሃል ኣላ፣ ኮስሞቲክስ ገለ ትሸይጥ ጓል፣ ኣብኣ መፅዩ ንዶክተር ሳባ ክቐትላ እየ ዶ ዋላ ከምዚ ክቐትላ ገለ ከምኡ ዓይነት ኣብ ሚድያ መፂኻ ጨካን ዝኾነ ዓይነት ዘረባታት ይዝረብ እሞ ከም ሕብረተሰብ እዚ ዓይነት ጭካኔ ዓይነት ዘረባ ካበይ እዩ ዝብገስ? እንታይ ከ ክንገብር ኣለና ትብሉ? እቲ ዓገብ እንዳተባሃለ እዩ እቲ ሕብረተሰብ ስጋብ ሕጂ ፀኒሑ፣ ዓገብ ክበሃል ከም ዘለዎ። እዞም ከምዚ ዓይነት ኣዘራርባ ዋላ እውን ኣብዚ ናይ ትግራይ ኩነታት እንድሕር ርኢኹም፣ ተጋሩ ክፀንቱ ኣለዎም፣ ክጠፍኡ ኣለዎም፣ ብድፍረት ከምዚ ዓይነት ዘረባ ይዛረቡ ዓይነት ኣለዉ። ዋላ ከም በዓል እዚኣ ዓሻ መሲልካ ድራሮም ወድኣሎም፣ እዛ ሞኒካ ትበሃል፣ ሕብረተሰብ ሙሉእ ከምኡ ዓይነት ዘረባ ዝዛረቡ ኣለዉ። እዚኦም ጉጅለ ስድታት እውን ኣለዉ። እዞም በዓል ናይ በዓል ተስፋጽዮን ገለ ዓይነት ሲ ከም ሕብረተሰብ ሲ እዚ ዓይነት ነገራት ካበይ እዩ ዝብገስ? እንታይ ከ ክንገብር ኣለና ትብሉ? ማለት ሲ መጀመርያ ትብሎ የለማምደካ፣ ፅባሕ ንግሆ ከዓኒ ተግባራዊ ይገብሮ ማለት እዩ። ዝወዲ ሲ ሁኖስ ኣምሊጥዎ እዩ ማለት እኮ እምበር ክቐትሎ ሞሃ ኣምሊጡኒ፣ ኣምላኽ ከዓ ኣይሓገዘንን፣ ነዚ ፀይቂ ከዓ ኣምላኽ ክሕግዞ እዩ ዝደሊ። ሶ ነዚ ወዲ እዚ ንስ እንታይ ትብል? ካበይ እዩ ዝብገስ? እንታይ ከ ክንገብር ኣለና ትብሉ? እዚ ዓይነት ጭካኔ ዓይነት ዘረባ ማለት እዩ ብክልቲኡ ሸነኽ። እወ፣ ሕጂ ከም ጎረባብትስ ብሰላም ተኸባቢርና ክንነብር፣ ከም ሕብረተሰብ እውን ኣባና ይኹን ኣብኦም ይኹን ዘሎ ዓይነት ከምዚ ዓይነት ነገር ዓገብ ክንብሎ ማለት እየ። እወ፣ ኣብ ኣተዓባብያ ንሕና ውፅኢት ናይ ኣተዓባብያናን ውፅኢት ናይ ፖለቲካዊ ኣተሃናንፃናን ኢና። ኣተዓባብያና ክብል ከለኹ ሕጂ ናይ ቤተሰባዊ ኣተዓባብያ ኣሎ፣ ንተወሳኺ ናይ ሃይማኖት ኣሎ፣ ካሊእ እናጎበዝካ ክትከይድ ከለኻ ከዓ ካብ መንግስቲ ትህነፆ፣ ብመንግስቲ መሰረት ኣብ ፖለቲካዊ እንታይ ክትከውን ከም ዘለካ ትህነፆ ኣሎ። ውፅኢት ናይ ክልቲኡ ኢና። ሽም ፍቓደኛ ክሳብ ዘይኮኑ ሰባት ሽም ክትዕቅብ ግድነት እዩ። ኣነ ኩሉ ግዜ ከም ኣብነት የቕርበን እየ፣ ክልተ ሰለስተ ኣለዋ። ካብተን ክልተ ሰለስተ ግን ኣብዚ ኣስመራ እዩ። እታ ኣደ ካብ ሰለስተ ሰብኡት እያ እቶም ቆልዑ ወሊዳቶም። እቲ ሓደ ኤርትራዊ ኣቦኡ፣ እቲ ሓደ ከዓ ኣምሓራይ ኣቦኡ፣ እቲ ሓደ ከዓ ትግራዋይ ኣቦኡ። ሕጂ ባዕሉ ዝተዛረበ እዩ፣ ባዕሉ ዝበሎ እዩ። ሽሙ ገለፅኩልኩም ነይረ። ኣነ ብታ ዕላል ኣይነበርኩን፣ ግን ኣዕርክተይ ኣለዉ ብታ ዕላል ዝነበሩ ኣብቲ ኣዲስ ኣበባ። ሕጂ ንሳቶም ኤርትራውያን ኮይኖም ኣይቀረቡን ኣብቲ ዕላል፣ ምእንትን ህወሓት ከይገፎም ኢሎም ከም ኢትዮጵያውያን ኮይኖም እዮም ኣብቲ ዕላል ኣትዮም። ሕጂ እንታይ እዩ ዝብል? ኣነ ናይ ኤርትራ ፕረዚደንት እንተዝኸውንስ ንህዝቢ ኤርትራስ ብታንኪ ኣብ ፅርግያ ምረገፅክዎ እዩ ዝብል። ካብዚ ኢሳያስ ዝገብሮ ዘሎ ንላዕልስ ኣነስ ብህይወቶም ከለዉ ብታንኪ ምረገፅክዎም እዩ። ሕጂ ንምንታይ ገለ ምስ በልዎ፣ ሕጂ ንሱ እዩ ተቦ ኣምሓራይ። ሓትነታተይ ይመፅኣ እሞ ናብቲ ንግደት ነቲ ኣቦኡ ትግራዋይ ይስዕማኦ፣ ነቲ ኣቦኡ ኤርትራዊ ይስዕማኦ፣ ንዓይ ከዓ ወዲ ተኸርናፍ ድዚከ ወዲ ተኣድጊ ኢለንስ ከይሰዓማን ይኸዳ ኢልክ። ከምዚኣ ዓብዩ ማለት እዩ። ከምዚኣ ስለ ዝዓበየ ሕጂ ሰብዚ ንህዝቢ ኤርትራ ይፈትዎን እዩ። ሓቁ እዩ። ከም ገለ ኢሉ እታ ዕድል ተዝረኽባ ነይሩ እንታይ ክገብር ከም ዝኽእልስ ባዕሉ ይነግር ኣሎ። ከምዚስ ብዙሕ ነገር ኣሎ። ስለዚ ኣብቲ ኣተዓባብያ እንድሕር ነቲ ሕብረተሰብ እናነፀለካ እንድሕር ደኣ ዓብዩ፣ እናቋናፀበካ እንተ ደኣ ዓብዩ፣ እዞም ንብሎም ዘለና መበቆል ዓዲ ኣለዎ። ወላ እዞም ናይ ኣቦና ራእሲ ኣሉላ ንብሎም ዘለና፣ እዞም ናይ ደግያት ውበ ንብሎም ሲ፣ ናይ ደግያት ውበ ኩን እኮ ብዙሓት ሰራዊት ኮም ተሪፎም ኣብኡ። ምክንያቱ ሃፀይ ቴድሮስ ምስ ሰዓሮም ኣብ መብዛሕትኦም ኣብዮም ተሪፎም። ሕጂ እዚኦም እቲ መበቆል ዓዶም ክፅረፍ ከሎ ደስ ክብሎም ኣይክእልን፣ ኣይብልን እዩ። ወላ ንሕና ኣብዚ ኤልሳ ንባዕልኽስ ጸሊም ፖሊስ ክወቕዕዎ እንተጸኒሖም ከመይ ዶ ክትብሊ? እሞ ምስ ናይጀርያ ደኣ መዓት ፍልልይ እኮ ዘለና። ግን ጸለምቲ ኢና፣ ጸለምቲ ስለ ዝኾንና ጻዕዳ ነቲ ጸሊም ከጋፍዖ ክትርኢ ከለኻ ሕማቕ ይስምዐካ፣ ጽልኢ ኢኻ ትገብር ኣብቲ ልዕሊ ጻዕዳ ንስኻ ኸኣ። ሕጂ መበቆል ዓዶም ክጽረፍ ከሎ ንሕና ኩሉ ግዜ ነዞም ደገፍትስ እንታይ ይብሎም ኣነ ኣብዚ ቲክቶክ፣ ኣንቱም ሰባት በጃኹም ቁሩብ ንስድራኹም ሕለ ኢሎም ዝመርሑኹም ዘለዉ እንታይ እዮም? ንስኹም ኣብዚ የትንቆማላት ዓጋመ ክትብሉ ትውዕሉ ኣለኹም። ዋ ቁሩብ ንስድራኹም ኣይተሓልኢሎም እንዲኹም። ቁሩብ እዚ ንስድራኹም እንዳመን እዮም ክትበሃሉ? መን እዮም እዚኦም? ወላ ደገፍቲ ኩኑሲ ንምንታይ ትድግፉ ኣለኹም? ዋ እዚኦም ሲ ነቲ መበቆልና ነቲ ክስታይና ዝፃረፉስ እምበኣር እዚአንስ ፈሪሐን እየን ዝድግፋና ዘለውኹም ክትበሃሉ እንተበልካዮም ኣንታ ቆማል ዓጋመ ኣታ ረሳሕ ኢኹም ዝውዕሉ። ካሊእ ኣብ መወዳእታ እንድሕር ርኢኽያ ብርሃነ ኣብርሀ ካብ ኣሜሪካ ዝተሰለፈ ምሁር ተጋዳላይ ሚኒስተር ፋይናንስ እዩ። ኣብቲ መፅሓፉ ግን ተጋሩ ካብ ጥንቲ ጥቅምቲ ፀላእትና እዮም፣ ሰብ ደምና እዮም ኢሉ እዩ ፅሒፉ መፅሓፍ። ዋ ተጋሩ ሰብ ደምና ኣይኮኑና ኣይ ተጋሩ ፀላእትና እዮም ኣይብልን እየ ኣነ። ኩናት እንድሕር መፂና ኣብ ሓማሴን መስምን ምስ መስምን ክንደይ ኩናት ድዩ ተኻይዱ? ኣብ ኣኮሎ ጉዛይ ናይ መሳፍንቲ ኩናት ኣይነበረን ድዩ? ነይሩ እኮ እዩ። ኣብ ሰራይ ኣይነበረን ድዩ? ኣብ መታሕት ኣይነበረን ድዩ? ኣብ መንጎ ዓወተን ኩናማን ክሳብ ሕጂ ዘይተመለሰ ዘሎ ኣብ ውሽጢ ኤርትራ ዝተገብረ ዶ ኣይኮነን? ናይ ሃዘጋን ጸዓዘጋን ዝበሃል እኮ ኣሎ። ናይ ቱርዓን ጸነ ዓደግለን ዝበሃል እኮ ኣሎ። ናይ ናራን ኩናማን ዝበሃል እኮ ኣሎ። ናይ ሚን ዓሚርን ሃረንደዋን እኮ ኣሎ። ስለዚ እቲ ኩናት እንድሕር ደኣ መፂና ኣብ ኩሉ እዩ ነይሩ። ተጋሩ ግን ካብ ጥንቲ ጥቅምቲ ፀላእትና እዮም ኢልና ግን ከነቐምጦም ኣይንኽእልን። እሞ ከዓ መፅሓፍ ማለት እዩ። መፅሓፍ ማለት እኮ ንወለዶታት እናተወራረሰ እናተዋረሰ እናተነበበ ዝኸይድ እዩ። ሰብ ደምና እዮም ክትብል ከለኻስ እሞ ከዓ ኣነ ትግራዋይ ይመርሐኒ ኣሎ እናበልካ ኣብቲ ተጋሩ እዮም ዝመርሑና ዘለዉ እናበልካስ ተጋሩ ካብ ጥንቲ ጥቅምቲ ፀላእትና እዮም ኢልካ መፅሓፍ ትፅሕፍ እንተ ደኣ ኮንካ ኣይደነው ማለት እየ። ስለዚ መበገሲ እውን ኣለዎም እዞም ንብሎም ዘለና መበገሲ የብሎምን፣ ጨካናት እዮም። ግን ናይ ብሓቂ ሓደ ወዲ ዓላ ዓርክናሲ ነዕልል ገለስ ይብለኒ፣ ኣነሲ እንታይ ርኤ ይብለኒ፣ ኣብዞም ሰብ ዝቕጥቅጡሲ ኢልካ ከምዚ ድንጋፀ ተኣዚዞምስ ግን ድንጋፀ ዘርእዩ ትርኢ ኢልካ፣ ብጭካነ ከዓነ ነድሪ ዘለዎ ገይሮም ዝወቕዑኻ ከዓ ትርኢ ኢልካ። ነድሪ ኣብቲ ወላ ኣብቶም MP ወላ ኣብ ዝኾነስ ነድሪ ትርኢ እሞ ደሓር ድሕሪ ባይታኦም ምስ ኣጽናዕኻስ ከምኡ ኮይኖም ይጸንሑን ኢሉ መብዛሕትኦም። እምበር ደቀባት ኮይኖም ከፍቲ ኣለዉ እንዲዮም ኣብ ኤርትራ። ደቀባት ኮይኖም እኮ ከፍቲ እኮ ኣብዚ ሳሕል እኮ ንዛረበሉ ስለ ዘይንደሊ ንሓደ ክንወቅዕ ክንብል ንሓደ ከዓ ሽግር ከይፍጠር ኢልና ኢና እምበር እኮ ኣብ ሳሕል እኮ ናይ እንስሳ ባህሪ ዝነበሮም ተጋደልቲ ነይሮም እኮ እዮም። ኤልሳ ሓፍቲ ልካ ናይ እንስሳ በቃ ኣርባዕተ ሓሙሽተ ኮይኖምስ ንሓደ ሓደ ሲ ተስፋይ ተመንዎ ኢልኪ። ተስፋይ ተመንዎ ኣብቲ ክስታይስ ካብ ኣዲስ ኣበባ ምስ መፀ ተምሃራይስ ኣብዚኣ ወቂዖሞ ኢልክ ብበትሪ። ካብቶም ምንካዕ ድዩ ካብቶም የመን እንድዒ ኣብዚኣ ምስ ወቕዕዎስ ኣየላበወንስ ኣታ ብሓንቲ በትሪ ይመውት ካ ኢሎሞ። ዋ ይመውት እወ ብሓንቲ በትሪ መትልሕ እንድሕር ወቂዕካዮ ዳ። ከምዚ ዓይነት እውን ካብ ደቀባት እንስሳታት ነይሮም እዮም። እስቲ ክሳብ ሕጂ እውን እንስሳታት እኮ ኣለዉ ኣብቲ ኤርትራ ሰብ መሰል እንስሳ። ትረዲኪ? ከምኡ ኣሎ። ንበይኖም ኣይኮናን። ኣብዚ ራሊ ከይደ ነይረ ሓደ ግዜ፣ መጀመርያ ምስ መጻእኹ፣ እቲ ወዲ በዚ ሰፍኣ ድዩ ሓበላ ሊባን ድዩ ገለ የዕልለና ሲ፣ ጀብሃ ምልሻ እዮም፣ ናይ ጀብሃ ምልሻ፣ ህዝባዊ ግንባር ግን ምዱባት እዮም። ቅድሚ እታ 81 ቅድሚ ምጥፋኦም እያ ኲናት ይግበር እሞ፣ እቶም ህዝባዊ ግንባር ምስ ማረኽዎም፣ ሓደ ፋስ ገይሩ ኣብዚኣ ፈጊእዎ ኢልክ፣ ነቲ ናይ ጀብሃ፣ ነቲ ምልሻ ማለት፣ ኣብዚኣ ፈጊእዎ ኢልክ ፋስ ገይሩ። ሕጂ ሲ ምንታይ ደኣ ከምዚ እንድሕር ኮይንካ፣ እንታይ ደኣ ትድግፍ ኢለዮ ኣነ ኸዓ። ይድግፍ እዩ ኸዓ፣ ገርመክ፣ ናብኦም ዓይነት ጽግዕ ዝበለ እዩ። ኣነ ግን ወዲ 13 ዓመት ነይረ ኢልኒ፣ ኣነ ርእየ ድራር ኣይሕስወልካን ወላ እንተንበልኩ እምበር፣ ኣብዚኣ ፈጊእዎ ኢልካ ፋስ ገይሩ ኣውፅኡ እቲ ናይ ሻዕብያ። ሕጂ እዚ ሰብ መሰል እንስሳ፣ ንሕና እውን እኮ እዚ ውራጃ ክንብል ከለና እኮ ኣባና እንተኮይኑ እቲ ድንቁርና ንሪኦ፣ ሓማሴን እንተኮይኑ እቲ ድንቁርና ረኣይዎ ኢና ንብሎም ዘለና። ኣብ ሰራየ እንተኮይኑ እቲ ድንቁርና ረኣይዎ ኢና ንብል ዘለና። ኣብ መታሕት እንተ ደኣ ኮይኑ ንርኣዮ። ጸጸጋና ርኢናሲ ወወከልትና ጌርናስ ንቕረብ ንብል ዘለና እኮ እዚ ንባዕሉ እዩ። ከምዚ ቀሺ ማሪቆስ ሓደ ግዜስ እንታይ፣ ኣቦይ ቀሺ ማሪቆስ እንታይ ኢሎምሲ፣ በበኽላባትና ንኣክብ ይብሉ ነይሮም። ኣኽላባትኩም ሕዙልና ይብሉ ነይሮም። ሓቀ ረዲእክ። ስለዚ ሲ ከልብኻ ባዕልኻ ዘይትሕዞ እንተ ደኣ ኮንካ ክነክስ እዩ ማለት እየ። ስለዚ እዞም ናይ መንነት ቅልውላው ብጭካነ ብዘጋጥሞም ተነጽሎ ጨካናት ክኾኑ ከለዉ፣ ደቀባት ኮይኖም እንስሳ ከም ዘለውና ከዓ ክንኣምን ክንክእል ኣለና። እዚ ክብል ዝደሊ ኣነ። ሚት ኣለኺ። ኣለኹ ኤልሳ። ያ፣ እስከ ጸጋይ ከ ከመይ ትብል ትሪኦ፣ ምስዚ ትብልዎ ዝጸናሕኩም ሲ፣ ኣብዚ ቀረባ ግዜ ዝሰማዕናዮ ሽሙ ኣዘኪርካና ኣለኻ። ካበይ ዝብገስ እቲ ጭካኔ? ኣምላኽ ደይሓገዘኒ ኢኻ ኢሉ ማለት እዩ። ሕጂ ከም ሕብረተሰብ ከ እንታይ ክንብል ኣለና? ዓገብ ክንብል ኣለና። ድሓር ማለት ሲ ስኢሉ፣ እቲ መንእሰይ ብኸምኡ እንዳተጸለወ እዩ ዝኸይድ ዘሎ። እዛ ሕጂ ሚድያ ሒዛ ከማን እዛ ዓሻ ትመስል፣ ዓሻ መሲልካ ድራሮም ወድኣሎም። ስቕ ኢላ ኣፋ ዝሃባ ስዲ ዘረባ ትዛረብ፣ ሰብ ቅተልዎም፣ ሕብረተሰብ ሙሉእ ቅተሉ ትብል፣ ገለ ትብል። ኤልሳ ንሳ ንባዕላ እኮ ባዕላ ብዝበለት እኮ ድባርቂ ዓደይ እኮ ኢላ። ደገፍቲ ኣለዋ ከዓ ንዓኣ ሰፖርት ዝገብርዋ ኣለዉ። ግን ባዕላ ደባርቂ እዚ ዓደይ ኢላ። ስድነት ሲ እንዳሰዓረረ ይኸይድ ኣሎ እሞኒ፣ እዚ ሰብ እዚ ከዓ እዚ ትሪኦ ዘለኻ ከዓ ሕጂ ሕሉፍ ኤርትራዊ ኮይኑስ ክቐትሎ ኢለ ነይረሲ ኣምሊጡኒ እዩ ዝብለካ ከዓ ናይዚ ከዓ ዘይሓፍር ምዃኑ፣ ዋላ እውን ኣብዚ ዝሓለፈ እዚ ናይ ኤሪሳት ከማን ንዶክተር ሳባ ከማን ክቐትላ ነይሩኒ፣ ምቐተልክዋ ዶ እንተዝረኽባ ገለ ገለ ኢሉ ነው። ከምዚ ዓይነት ክቐትሎ ክቐትላ ዝብል ዘረባታት ሲ ብጣዕሚ ተኣፋፊ እዩ። ከም ሕብረተሰብ ከዓ ዓገብ ክንብለሉ ካብ ብሕጅ ማለት ሲ ካይሰዓረረ ጠጠው ከነብሎ ስለ ዘለናስ ካበይ እዩ ዝብገስ? እንታይ ከ ክንገብር ኣለና ትብል ጸጋይ? ያ፣ ማለት ብሰፊሑ ክዝረብ ጸኒሑ እንድዩ፣ ድራር እውን ገሊጽዎ እንድዩ። ኤልሳ ሓፍተይ እንታይ ኣሎ ይመስለኪ? ሓደ፣ ኣብዚ ብጣዕሚ ካብቲ ዘሕዝን ነገር፣ ብድሕሬኻ ማለት እዩ። እቲ ናይቲ ሕብረተሰብ ስነ ልቦና መን ይሓተኒ፣ መን ዓገብ ይብለኒ፣ ጽባሕ ንግሆ መን ንዓይሲ ወላዲየይ ኮይኑ፣ ሓወይ ኮይኑ፣ ቤተሰበይ ኮይኑሲ ብኣነ ዝገበርክዎ ነገር ኣብ ሓደጋ ይወድቕ ኢልካ ዘይምሕሳብ እዩ። እዚ ከዓ ካብቲ ቀዲምና ንብሎ ዝነበርና እዩ። እዚ ወዲ እዚ መጀመርያ ደምሂት እዩ ነይሩ። ደምሂት ማለት ከዓ እቶም ናይ ሻዕብያ፣ ህግደፍ ንትግራይ ንምውጋእ ዘሰልጥኖም ዝነበረ ኣካላት እዮም ማለት እዩ። ናይ ትግራይ ውድባት ኮይኖምሲ በቃ ኣንጻር ወያነ ኢና ኢሎም ዝዋግኡ ዝነበሩ። ብድሕሪኡ ኣብዚ ናይ ደለይቲ ፍትሒ ዕንክሊል ይብል ነይሩ። ዋላ ኣብቲ ናይ ሰልጠነ እውን ይሰማማዕ ነይሩ ይመስለኒ ብገለ። ኣይጸንሐን ከዓ ኣብዛ ጽምዶ ተተኺሉ ከዓ ናይ ትግራይ ባንዴራ ገይሩ ነታ ደምሂት ጉሑፍ ኣቢልዋ፣ ነታ ናይ ደምሂት ባንዴራ፣ ነታ ናይ ብርጌድ ንሓመዱ ጉሑፍ ኣቢልዋ። እንታይ ገይሩ? ናይ ኤርትራ ኢሉ እታ ቀያሕ ባንዴራን እታ ናይ ትግራይ ባንዴራን ሒዙ መፅኡ። ሶ እዞም ሰባት እዚኦም ጓሳ ዝተሓሰሞ ድራር ብዘይ ንሕስያ እንዳተቐለቡ ዝኸዱ ሰባት እዮም። እዞም ሰባት እዚኦም ልክዕ ከምዛ ካሽሚር ትበሃል ንሂንድን ንፓኪስታንን እንዳጣፍአት ትነብር ዘላ መሬት ከማ እዮም። ምክንያቱ ጉዳዮም ኣይኮነን። ብድሕሪኦም ዝገድፍዎ ወለዶ፣ ዝሓስብሉ ማሕበረሰብ፣ ዝሓስብሉ ስነ ልቦና የብሎም። ሕጂ እንታይ እዩ ዝብል ነይሩ? ኣነ ትግራዋይ እየ፣ ኢትዮጵያዊ እየ፣ ኤርትራዊ እየ። ኩሉ ክትከውን ኣይትኽእልን። ሓደ ኢኻ። በቃ ድርብ ዜግነት ክህልወካ እንተኮይኑ እውን ብሕጋውን ብሰነድን ዝተመርኮሰ። ኤልሳ ኤርትራዊት ኣመሪካዊት ኢኺ። እሞ ትግራዋይ እየ፣ ኤርትራዊ እየ፣ ኢትዮጵያዊ ክበሃል ከሎስ ኣብ ትግራይ ዜግነት ኣሎ? ናይ ትግራይ ዜግነት፣ ናይ ኢትዮጵያ ዜግነት ከለዎ ዶ? ናይ ኤርትራ ዜግነት ከለዎ ዶ? ከምዚ ንሕና ሓደ ሰብሲ ኤርትራዊ ኣሜሪካዊ ዝበሃል ወይ ከዓ ኣሜሪካዊ ኤርትራዊ ዝበሃል ንበሎ ማለት እዩ። ኣይኮነን። ሕጂ እንታይ እዩ እዚ እንተልኪ፣ እቲ ቅልውላው መንነት ዘምፅኦ ፅልኢ ኣብ ልዕሊ እቶም ደቀባት ክተውፅአላ ትኽእል ቦታ እንድሕር ደኣ ተረኺባ ምቕታል ኣይኮነን፣ ክሳብ ጀኖሳይድ ምፍፃም፣ ፅንተት ክሳብ ምፍፃም ትኸይድ። ስምዒ እንዶ ክነግረኪ፣ ኢሳያስ ኣባታውነት እንተዝስምዖ ነይሩ ክሳብ ክንድዚ ዶ ደኣ ወዲ ሃገር ኣብ ልዕሊ ደቂ ሃገር ጀኖሳይድ ይፍፅም? ክሳብ ክንድዚ ዶ ይጭክን እዩ? ንብል እኮ ኣለና፣ ንሕናሲ ስልጣን የብልና፣ ገለ የብልና፣ ፅባሕ ንጎ ኣብቲ ዓዲ ምስ ኣተናሲ ሓረስቶት ዲና ክንከውን፣ ድኻታት ዲና ክንከውን፣ ሃብታማት ዲና ክንከውን ንፈልጦ ነገር የለን። ብዛዕባ ኣብቲ ዓዲ ዘሎ ህዝቢ ግን ንሓስብ፣ ከይደቀስና ንሓድር። ደቅና እኮ ክንደይ ይሓስቡ ኤልሳ፣ ደቅኺ ክንደይ ይሓስቡ ድዮም? ስለምንታይ እንተልኪ፣ ደቅኺ ዝተወለዱላ ዝበሉላ ዓዲ እታ ዘለኽያ ዓዲ እያ። ደቀይ ደቅኺ ማለት ደቂ ኩሉና። ንሕና ግን እታ ዕትብትና ዝተቐበረትላ ዓዲ ስድራና ዝኾኑ ኣብ ፀልማት ክሳብ ዝሃለዉ ኣብ ብርሃን ደቂስና እናሓደርናስ ድቃስ ክወስደና ኣይክእልን። ስለምንታይ እንተልኪ ስነ ልቦና ናይቲ ማሕበረሰብና ኣይፍቅድን። እዚኦም ግን እቲ ኣብ እዋን ኣንድነት ክበሃል ከሎ ሰባት ክሕነቑ ክቕተሉ ከለዉ ኣንድነት ወይ ሞት ዝብሉ ዝነበሩ፣ ኣብ እዋን ብስም ኤርትራውነት ዝመፀ ባዕዳዊ ዘቤታዊ ገዛኢ ናይ ኢሳያስ መሓውር ኣብኡ ከዓ እንዳተደረሩ ዝሓድሩ ኢሳያስ እንዳበሉ ኤርትራ መሸቀጢ እዮም ዝጥቀምሉ። ህዝቢ ኤርትራ ዘይረብሓሉ ኤርትራ ዝበሃል ነገር መሸቀጢ ጥራይ። ስለዚ እዚኦም እዮም እቶም ቀንዲ። ንሰልጠነ እዩ ሕጂ ክቐትሎ በቃ እስክላሕል። እንታይ እዩ ሰልጠነ ቀቲልዎ ዋላ ከይድ ይኽእል እዩ። ተዝቐትሎ ነይሩ ቀቲሎ ከዓ ይምበለ። ካብቲ ዝገርመኪ ማለት ክሳብ ክንደይ እቲ ክፍኣቶም ጥርዚ ዝበፅሐ ምዃኑ ማለት። ነዚ ወዲ እዚ ብግርህነቱ ከይዱ ህዝቢ ትግራይ ውፅዕ እዩ፣ ግድል እዩ፣ ኣካለ እዩ፣ ተወፂዑ ተበዲሉ እስከ ክሪኦ ኢሉ ከይዱ ብግርህነቱ በታ ዝረኸባ ንእሽተይ ህወሓት ዝሃብዎ ንእሽተይ ጫፍ ረኺቡ ኣብ ልዕሊኡ ሓደጋ እንተዘውርድ ነይሩ መን ኣጥፊእዎ፣ መን ከ ከምቶም ዝጠፍኡ ዝተጨውዩ፣ ከምቶም ዝተቐትሉ፣ መን ከ ኣብ ልዕሊኡ ሓደጋ ፈፂሙ ከይተፈልጠ እንታይ ምኾነ ማለት እዩ። ልክዕ ከምቲ ኣብ ኤርትራ ዝጠፍእ ዘሎ መንእሰይ ህዝቢ ዝመውት ዘሎ ኣብ ትሕቲ እስሩ ኣብ ትሕቲ ጉድጓድ ዝጠፍእ ዘሎ ከምኣ ኣበይ ከም ዝጠፍአ ከይተፈለጠ ምሓቐቐ ነይሩ ማለት እዩ። ባይዘወይ ማለት ሲ ግን ኩሉ ግዜ እግዚኣብሄር ኣምላኽ ፍትሓዊ ፍርዲ ይገድፍን እዩ። ስለዚ ክዛረብ ዘየሕፍሮ ምኽንያት ከ እንታይ እዩ? ብድሕሪኡ ዘሰክፎ ነገር የብሉን። ሰበይቱ ተኣሲራ፣ ሰበይተይ ኣደ ደቁ ተኣሲራ። ክነግረኩም ዶ፣ በዓል የማነ ርእሰ፣ መን እዩ ዝበሃል እዚ ናይ ኬንያ ኣምባሳደር ሲ፣ ኣንስቶም ኣደ ደቆም ተኣሲረን ነቲ ስርዓት የገልግሉ ማለት። እዚ ከዓ ሰበይቱ ተኣሲራ፣ ሰበይቱ ኣብ ሽግር ወዲቓ፣ ኣብዛ 10 ሰበይቱ ቁፅጭ ክብሎ ዘይከኣለ ሰብ ካብ ሰልጠነ ክሳብ ክንድኡ ክስምዖ ይክእል እዩ። እዚ ዘምፅኦ ምኽንያት ከ እንታይ እዩ? ሰልፊሽ፣ ካብቲ ማሕበረሰብካ ዝፈጠሮ ስነ ልቦና ኣተሓሳስባ እንተወፂእኻ፣ ኣብ ዝብላዕ፣ ኣብ ዝስተ፣ ኣብ ግዝያዊ ረብሓ እንድሕር ደኣ ትሽመም ኮንካ፣ ሕልና ዝበሃል ይጠፍእ እዩ ምስኡ ማለት እዩ። ኣብነት እንዶ ንበል፣ ኤልሳ ንስኺ ደላይት ፍትሒ ኢኺ። ኣይኮነን ዶ ናይቲ ህዝብኺሲ ናይ ሙሉእ ማሕበረሰብ ዓለም ሰላም ትደልዪ ኢኺ። ግን ካብኣ ናብኣ ናይ መን ቃንዛ እያ ትቕንዝወኪ ዝያዳ እንተልኪ፣ ናይቲ በቃ ንዓኺ ዝወለደ ማሕበረሰብ እዩ ዘቐንዝወኪ ማለት እዩ። እሞ ከማና ደኣ ንሳቶም ከ ዘይስምዖም እንተልኪ፣ ያ ስነ ልቦና ስለ ዝበረሰ እዩ። ስለዚ ኣነ በዚ እየ ዝሪኦ። እቲ ዘሕዝነካ ነገር ከምቲ ኣያ ድራር ዝበሎ፣ ብሰንኪ እዞም ማሕበራዊ ክብርታት፣ ባህሊ፣ ስነ ልቦና ናይቲ ማሕበረሰብ ዝተጸየኑ፣ ነቲ ውርዙው ኣተሓሳስባ፣ ሕጊ እንዳባ፣ ስርዓትን ሕግን ዝኽተል፣ ቁራጽ ነጸላ ኣብ ዝባኑ ቀሚጡ፣ ንስለ ሕግን ስርዓትን ተገዚኡ፣ ፍቕርን ስኒትን ዝደሊ ማሕበረሰብ ረጊጾም፣ ንዘይጠቅም ናይቲ ስርዓት ገለ ረብሓታት ወይ ካልእ እውን ንግዚኡ ክረኽብዎ ዝኽእሉ ረብሓታት እንዳስተማቐሩ ዝኸዱ፣ እቶም ደቀባት ደቂ ዓዲ ህዝቦም እንዳጸነተ፣ ዋላ ሓንቲ ብጽልኢ ናይ ካልኦት ዓዊሮም መገልገልቲ ናይቶም ናይ ቅልውላው መንነት ዘለዎም ዝኾኑ ኣሕዋትና፣ ደቀባት ደቂ እቲ ዓዲ፣ ስድራ ቤቶም፣ ቤተሰቦም ኣብ ዓዲ እንዳተጨፍጨፉ መጋበርያ ናቶም ዝኾኑ ዘለዉ ግን ናይዚኦም ይሕዝነካ ማለት እዩ። እቲ ቀንዲ ወጽዓና ኸኣ እዚኦም ዘይምልባሞም እዩ፣ ከምቲ ዓንተቦይ ቀዲሙ ራእሲ ድራር ዝበሎ። ስለዚ ኣነ በዚ እየ ዝሪኦ። ናይ ብሓቂ ነዚ እንድሕር ደኣ ክንስዕሮ ኮይንና፣ ክነለሊ ኣለና፣ ክንዛረበሉ ከኣ ኣለና። Thank you። ዓገብ ክበሃሉ ኣለዎም ማለት ሲ፣ ሕጂ ንምሳሌ ሲ፣ ኦ፣ መን እዚኣ ገለ ይበሃል እሞ፣ ግን ትገብሮ ነገር ግን ኣሎ። እዚኣ ሕጂ እዛ ሞኒካ ትበሃል ሲ፣ ኦ፣ እዚ ዓሻ ገለ መለ ይብል። ከምኡ ኣይኮነን፣ ግን ነዞም ህፃውንቲ ቆልዑ ትብክሎም ኣሎ። ንዓኣ ሰፖርት ዝገብርዋ ሰባት ከ ኣለዉ። ኣነ ሓደ ግዜ ይዝክሮ፣ ሃይማኖት ገለ ኢላ ማለት እዩ። ናይ ሃይማኖት ከምኡ ኢላ። እቲ ተቃዋሚ፣ እቲ ደጋፊ፣ እቲ ገለ ኣብ ሓደ ሰሚሩ ኖ ምስ በላ ግን እንታይ ገይራ ርኢኻያ ኢኻ? ወፂኣ ሶሪ ድያ ገለ መለታት ኢላ። ሕጂ እቲ ህብረተሰብ እዩ ዝብድል ዘሎ። ነቲ ጌጋ ጌጋ ክብል፣ ዓገብ ክብል፣ ፎቕ ክብሎ ስለ ዘይከኣለ፣ እቶም ስድታት ከም ድላዮም ብኦሪጂናላ ስዲ እንድያ። ሕጂ ነቲ ስድነታ ግን ክስታይ ትገብሮላ ማለት እዩ። እቲ ህብረተሰብ ገለ ሰፖርት ዝገብራ፣ ገለ ኣጆኺ ዝብላ፣ ገለ ሆ ዝብላ ኣሎ። ደሴም እዚ ወዲ ኣብ ትግራይ ኮይኑ ክቐትል እየ ዝብል ከዓ ረኣዮ፣ ገለ ክስታያት ከዓ ኣጆኻ ዝብልዎ ሰባት ኣሎ። ሕጂ ከም ህብረተሰብ ነቲ ጌጋ ጌጋ ፎቕ ክንብል ዘይምኽኣልና እሱ ሓደ ፀገም ኮይኑ ኣሎ እየ ዝብል። ፀጋይ እስከ፣ ምስ ሕጂ ከምኡ ትብልዎ ዝፀናሕኩም እዚ ፅምዶ ዝበሃል ዘምፅኦ እውን ኣሎ። ንልዕሊ 27፣ 25 ዓመት፣ 27፣ 25 ዓመት ብፅልኢ ዝነበሩ፣ ሕጂ ግን ምፅእ ኢሎም ኣሕዋት ኢና ይብሉና ኣለዉ ማለት እዩ። ከምዚ ትግራዋይ ፀኒሑ ሕሉፍ ኣሜሪካ ይኸውን፣ ሕሉፍ ኤርትራዊ ይኸውን፣ ሕሉፍ ትግራዋይ ኤርትራዊ ኮይኑ ከዓ ሕሉፍ ትግራዋይ ይኸውን። ከምዚ ሕብሮም ዝቀያይሩ ሎሚ ግምጥል ኢሎም ምስ ኩሉ ፅልኢ ዘርኡ ነይሮም ከዓ ሕጂ ከዓ ተገምጢሎም ሕልፍኻ ንሕና ኣሕዋት ኢና ገለ ይብሉና ኣለዉ እሞ፣ ምስኡ ዝተሓሓዝ ዶ ይመስለካ? ዝታትከ ከመይ ትሪኦ እስከ? ሚት ኣለኻ ፀጋይ። ኦኬ። ንራእሲ ድራር እሞ ሰዳ እዚኣ ሕቶ፣ ብድሕሪኣ ከዓ ኣነ ክብለላ ይዛረብ ስለ ዝፀናሕኩ፣ ናባኻ ራእሲ ድራር። Thank you ኤልሱ። እወ፣ ደሓን። ሕጂ እንታይ ኢና ንብል ዘለና? ወላ ነቲ ተኸታታሊ እውን፣ ሕጂ ንሕና ሓቂ ኢና ንዛረብ ዘለና እምበር ንኸስስ እውን ኣይኮንናን ዘለና። ዝኾነ ሰብ ክፈልጥ፣ ኤርትራውያን ኣይኮንኩምን እውን ኣይኮንናን ንብሎም ዘለና። ያ፣ ኣያ ድረስካ ምሳኻ ከተተሓሕዛ ረሲዐያ ዝፀናሕኩ። እዞም ተጋሩ ኢና ኢሎም ናብ ትግራይ ተሰጒጎም ነይሮም ሲ፣ ሕጂ ኦ ትግራይ ኣይጠዓመትናን ናብ ኤርትራ ክንኣቱ ተባሂሎም ከዓ ብዓጀባ ይቕበልዎም ከዓ ኣለዉ ማለት እዮም። ሕጂ ናይ ብሓቂ ስርዓት ኢሳያስ ሲ ከምኡ ድዩ? ከምኡ ክገብር ዝኽእል ሰብ ድዩ? ከምዚ ኢሉ ወፂኡስ እንደገና ተመሊሱ ክኣቱ ብሰልፍን ብክስታይን ክቕበል ዝኽእል ድዩ? እዚ ኸ እንታይ እዩ ክብለና ዝደሊ ዘሎ? እንታይ እዩ ዝገብር ዘሎ? እወ፣ ሕጂ እቲ ንስኽን ክትወልዳ ክትቀርባ ከለኽንሲ፣ ከምዚ ቅልውላው ይሕዘክን ይቐንዝወክን እዩ ናይ ሕርሲ። ካብኡ እቲ ናይ መንነት ቅልውላው ንብሎ ዘለና እኮ፣ ናትክን ናይ ተፈጥሮ ስለ ዝኾነ፣ ሕማም የጋጥም። ውይ፣ ቅልውልው ትብል ኣላ፣ ክትሓርስ እንድያ ደልያ ገለ ትብልኻ። ሕጂ እዞም ሰባት ባዕሎም ኣብ ውሽጦም ዝፈጥርዎ ዘለዉ እምበር እኮ፣ እቲ ዝፈጥርዎ ዘለዉ ከዓ ከምቲ ዓንተቦ ዝበልናዮ ካብቲ ኣተዓባብያ ዝብገስ፣ ካብቲ ከባቢኦም ዘውረደሎም ተነጽሎ ተበጊሱ ባዕሎም ዝቕንዘውዎ እኮ እዩ። ሕጂ እዞም ትብልዮም ዘለኹ እውን ክልተ ገጽ ሒዞም ንሪኦም ኣለና። ሓደ ወደባት ትግራዋይ ግን ሓንቲ ዓዲ ኣላቶ። ሓንቲ ዓዲ ስለ ዘላቶ ኣእምሮኡ ኣብታ ዓዱ ቅሱን እዩ። ንዘጋጥም ሽግር ኣብ ዓዱ ኮይኑ፣ ንዘጋጥም ራህዋ ኣብ ዓዱ ኮይኑ እዩ ዘስተማቕሮ። ክልተ ገጽ የብሎም። ሕጂ እዚኦም፣ ሕጂ እዚ ኩሉ ዓመታት እንድሕር ርኢና፣ ተጋሩ ናብ ኤርትራ ክስደዱ ይረኣና። ንሕና ኢና ናብ ትግራይ ክንስደድ ርኢና። ሱዳናውያን ናብ ኤርትራ ክስደዱ ይረኣናዮምን። መጺኦም ነይሮም፣ ገሃንም ሪኦም ተመሊሶም። ገሃንም ርኢና ኢና እዮም ኢሎም ምስ ተመለሱ፣ ገሃንም ርኢና ኢሎም። ሕጂ ክስደዱ ዘይኮኑ መጺኦም ግን ነቲ ዝነበረ ርሱን ወተሃደራዊ፣ ነቲ ዝነበረ ካብቲ ወተሃደር ኩነታት ንግዜኡ ክዕቆቡ ኢሎም መጺኦም። ኣብ ኤርትራ ከዓ ገሃንም ሪኦም እዮም ተመሊሶም ማለት እዩ። ሕጂ እዞም ሰባት እዚኦም ኣብ ትግራይ ምስ ከዱ፣ እታ ትግራይ ከዓ ፍርቂ ጎድኖም ኮይኖም ቀሪቦማ። ምክንያቱ ናይ ኤርትራ ዝዓበዩላ ከዓ ተረኣያቶም። ሕጂ እቲ እንታይ እዮም እዚኦም ከም ዝሪኦም ኣነ፣ ንሶም እንድዮም ዝጉድኡ። ከምዚ ሰብኣይ ክልተስ ኣብቲ ኣብቲ ክብል መተ ከም ዝበሃል ክልተ ገጽ ይርእዩ ኣለዉ ማለት እዩ። እምበር፣ ኤርትራሲ፣ ካብ ኤርትራ ንምውፃእስ ክንደይ ሚልዮናት ተኸፊሉ እዩ ሰብ ዝወፅእ ዘሎ። እንደገና ናብ ኤርትራ ምምላሶም ከዓ ኣይደነው ድራማ ድዩ ወላ ትኽክል ድዩ? ብዝኾነ ግን፣ እቲ ንብሎ ዘለና እቲ ካብ ክልተ ምውላድስ እቲ ክልተ ገጽ ምርኣይ እዩ ማለት እየ። ማለት ናታቶም ክሪኦ ከለኹ እምበር ካብ ናብ ኤርትራ ምምፃእስ ኣብዚ ሰዓት እዚስ ንኣዲስ ኣበባ ምኻድ እውን ይቐርብ። ዝሓሸስ ኣዲስ ኣበባ እዩ። ኣብ ሓቂ እንድሕር መፂናሲ ኣብ ኣጎራሲ እቶም ሰባት ክልተ እንድዮም፣ ክልተ እዮም። ሕጂ እንታይ ሪኦ ኣለኹ። ካልኦት እውን ተወሲኾም እዮም፣ ኣይረኣኻዮም። ተወሲኾም ኣለዉ። ሕጂ ደሓን ተወሲኾም ኣለዉ። ሕጂ እንታይ ኮይኖም ምስለካ፣ እቲ ኣብ ሻዕብያ እንታይ እዩ ገይሩ፣ ከምዚ ጽልኢ ኣብ ልዕሊ ተጋሩ ንምፍጻም ከም ትፈልጦ ብጫ ወረቐት ዝበሃል ነይሩ። ካልኣይ ዜግነት ወይ ኢትዮጵያውያን ተባሂሉ ዝበሃል ነይሩ። ሕጂ ሰዓት ሕላፍ ምተታሕዘ ኣስመራ፣ ሕጂ ብወለዶኦም እኮ እዮም ከምዞም ብወለዶኦም ምሽ ኣለዉ። ኣነ ሕጂ፣ ኣዲኦም ነባሓጎይ፣ ካብ እንትጨ ትረዳእ ኣለኻ ራስ ድረ? ኣዲኦም ማለት ሕጂ፣ ብወለዶኦም በቦና ከምዚ በቦናሲ፣ ድዮም በቦሓጎኦም ኢትዮጵያውያን ኮይኖም ጸኒሖም። ድሓር ኣብ ትግራይ ምስ መጹ ግን ስድራ ቤት ስኢኖም። ኣይረኸብዎም እቶም ስድራኦም። ስድራ ቤት ተዘይብልካ ከዓ መን ይመኻኣልየካ እሞ? ኣብኡ ስድራ ቤት ስራሕ ኣይረኸቡን፣ ዜግነት ኣይተዋህቡን፣ ስድራ ቤት ስኢኖም። ስድራ ቤት ምስ ሰኣኑ ኣብ ትግራይ ጥሜትን ገለን ተኾስቲሮም እዮም ኤርትራ ተመሊሶም። እምበር፣ ስድራ ቤት ረኺቦም ኣይኮኑን። ሕጂ እታ ኤርትራ ትሓይሽ ናብ ስድራና ምለሱና። እንዳቦይ ስለ ዝሰኣንክዎምሲ፣ ዋ፣ ኣደይ ብህይወታ ከላስ ናብ ኣደይ ምለሱኒ ኢሎም። ሓቆም እንታይ እሞ ክገብሩ? ሕጂ እታ ምምላስ ትኸውን ዘላ ከምዚ ዓይነት ጸገም ዘለዎም ሰባት እዮም እምበር ኣለዉ እኮ፣ እሞ ይመልስ ድዩ እዚ ስርዓት እዚ? እንታይ እዩ ክገብር? ኣይመልስን እዩ፣ ግን እቲ ኣማራጺ የለን። ማለት ንኣብነት ሕጂ ክነግረኪ፣ እንታይ ኣሎ ምስለኪ ኤልሱ፣ ንኣብነት ሓደ ሰብ ንትግራይ መጺኡ ደቂ ሓውኡ ዘይብሉ፣ ኣሕዋቱ ዘይብሉ፣ ደቆሙ ደቂ ሓትንኡ ዘይብሉ፣ ዋላ ኣብ ደገ ገለ እንተኾይኑሲ፣ ዋላ ሓደ ዝረድኦ ሰብ የለን። ሕጂ እዞም ሰባት እዚኣ ኣጋጢማቶም ኣብዚ ሲ ጥሜት ሜትና ኣብ ጎደና ንሓድር፣ ኣብ በረኻ ንሓድር፣ ናብዚ ንዑ ዝብለና ሰብ የለን። ስለዚስ ካብኣ ናብኣስ ኣብ ዓዲ ገዛና ዘላ ጥሜት ትሕሸና ኢሎም ተመሊሶም። እዚኣ ከዓ ፖለቲካዊ መሳርሒ ተጠቒሞምሎም ማለት እዩ። ፖለቲካዊ መሳርሒ ከዓ ተጠቒሞምሎም እምበር፣ መብዛሕትኡ ሱዳናውያን እኮ ንኤርትራ ኣትዮም ነይሮም፣ ሓደ ሸሞንተ ድዮም ትሽዓተ ዝኾኑ ይደኑ፣ ምናልባት ሓበሬታ እንተልዩኩም። ካብኦም ሕጂ ሓደ ተሪፉ ነይሩ፣ እቲ ሓደ ከዓ ተመሊሱ የለን። ኣብ ኤርትራ ሲ፣ ንኤርትራ መፂኦም ሱዳናውያን ንዑ ኢሉ በቃ እዚ ቃለ መጠይቅ ዓዶም እዩ ክመፁ ኣለዎም ገለ ተባሂሉ፣ ሓደ ቁሩብ መፂኦም ነይሮም። ምስ ረኣይዎ ግን ዋ፣ ካብዚኣ ዳ እታ ኮይናት ዘላታ ሱዳን ደይትሕሸናን ኢሎም ንዓዶም ተመሊሶም። ሕጂ እታ ናይ ምምላስ ናይዞም ሰባት እዚኦም፣ ካብ እንዳቦይ ደቂ ሓውቦይ ደቂ ኣሞይ ዘይረኽበላ ዓዲሲ ኣደይ ዘላታ ዓዲ ትሕሸኒ ኢሎም ተሸጊሮም ዝኸዱ እዮም፣ ተጸጊሞም ዝኸዱ እዮም ክብለካ ኢለ። እወ፣ ሕጂ እዚኣ ንእሽተይ እንድያ። ኣብቲ ዝዓበየ ግን እዞም ኣብ ኤርትራ ናይ ከምኡ ኣለዎም ንብሎም ዘለና፣ ኣብ ሓቂ እንድሕር መፂና ኣብቲ ፖለቲካዊ መኽሰብ ኢትዮጵያ እያ ተኽስበና ዝብል እውን ኣለዎም። እቲ ኣንድነት እውን ንኦም ከም ዘኽስብ ክንፈልጥ ኣለና። ኤርትራን ኢትዮጵያን ሓደ ሃገር እንተ ደኣ ኮይነን ኢትዮጵያውያን ተባሂሎም ክፅውዑ ከለዉ ኣብኡ ይኸስቡ እዮም። ኣብኡ ይኸስቡ እዮም። ምክንያቱ ተነፅሎ ይቃለለሎም ኣሎ። ብፍላይ ከዓ ከምዚ ኣሃዳዊ ስርዓት እንድሕር ተፈጢሩ፣ ዓዲ ስለ ዘይሓትት ኣሃዳዊ ስርዓት ኣብ ስልጣን ብቐሊል እዮም ዝመፁ ማለት እዩ። ብቐሊል እዮም ዝመፁ። ሕጂ በቲ ፖለቲካ እንድሕር ርኢናዮም ሕጂ ኣይቕርቀሩን እዮም። እቶም ኣብ ትግራይ ዘለዉ ይኹኑ እቶም ኣብ ኤርትራ ዘለዉ ይኹኑ ኣይቕርቀሩን። በቃ ኢትዮጵያዊ ዝብል መፀውዒ ረኺቦም ኣለዉ። ኢትዮጵያዊ ዝብል መፀውዒ ስለ ዝረኽቡ ኣብቲ ተነፅሎ ይኹን እቲ ገለ ይኹን ንባዕሉ ኣብ ዓበይቲ ከተማታት እውን ክቕመጡ ስለ ዝኽእሉ ብፖለቲካዊ መኽሰብ እንድሕር ርኢና እውን ኢትዮጵያ እዩ ዘኽስቦም እዞም ኣብ ኤርትራ ዘለዉ። እንኳን ንሶምሲ ክንደይ ኤርትራዊ እውን ኢትዮጵያ እዩ ዘኽስበና ብፖለቲካ ኢሎም ዝርእይዎ እውን ክንደይ ነይሮም እዮም ማለት እዩ። እዚኦም ግን በቲ ሕብረተሰብ ኢትዮጵያውያን ኢኹም ንስኹም፣ ተጋሩ ኢኹም ንስኹም ስለ ዝብሎም እቲ ፖለቲካ ናይ በዓል ኢሳያስ የኽስቦም ምዃኑ ክንፈልጥ ኣለና። ሕጂ የኽስቦም እዩ፣ ንሕና ከዓ ኣየኽስበና ኢና ንብል ዘለና። ንሕና ሕጂ ንፀርፎም ኣይኮናን ዘለና፣ ነናእሶም ኣይኮናን ዘለና። ሕጂ ኣብቲ ላዕሊ ዘለዉ ግን ገሊኦም ዓዲ ይቕይሩሎም። ሕጂ ነቲ የማነ ገረመስቀል ስቶም ኣለዉ ደሓን ዘምፅዎስ ወዲ ዓድዋ ይብልዎ። ነቲ ክሻ ከዓ ወዲ ዓጋመ ይብልዎ። እቲ ተንቤን እዩ። እዚ የማነ ገረመስቀል ግን ወዲ ኣባት እንዳዳሽም እኮ እዩ። ናይ ኣዲኡ መውስቦ ተዘይኮይኑ ዘለዎ ብክስታይ እንድሕር መፂኻስ ወዲ ዳሽም እዝጊ እዩ ማለት እየ። የማነ ገብረኣብ ኣሎ ኣብቲ ላዕሊ ዘሎ። ኣቦኡ ህንዲ እዩ፣ ኣዲኡ ከዓ ጓል ዓዲ ኣቡነ ዓድዋ እያ። ብምንታይ እዚ ሕጂ? እዚ ሕጂ ሲ ብዝተቐመጦ ክኸውን ይኽእል እዩ። ያ፣ ትኽክል ራእሲ። ሕጂ ናብታ ቀንዲ፣ ብፖለቲካ ክንሪኦ ዘለና፣ ብፖለቲካዊ መኽሰብ፣ ብፖለቲካዊ ረብሓ ኢና ክንከዶ ዘለና። ስለዚ ናብተን ቀንዲ ሕቶታት እሱ ምስኡ ዝኸይድ እንዲ ትኽክል ኣለኻ። በቶም ዝምለሱ ዘለዉ ዘምፃናዮም እንዲ ናብተን ናይ ያ፣ ሒዘኩም ኣለኹ መስለኒ ፀቅሽ። ያ፣ ኣገደስቲ እየን እተን ሕቶታት እውን ዘምፃኽየን። ፅቡቕ ኣለኺ ኤልሳ ሓፍተይ። ሓፈሻዊ ብዙሕ ነገራት እዩ ዝለዓል፣ ምስዚ ዘለዓልክዮ ሕቶታት። ያ፣ ኣሕፅር ኣቢልኩም ኣብ መወዳእታ ሓንቲ ሕቶ ኣላትኒ ካይትገድፉኒ። እተን ሕቶታት ዘበልክየን ኣብታ ናይ እዛ ፅምዶ ዝኽየድ ዘሎ፣ እዚ ዝሓለፈ 20ን ገለን ዓመታት ሲ፣ ናይ ብሓቂ ኣገዳሲ ሕቶ እዩ ዘለዓልክዮ። ዝሓለፈ 20ን ገለን ዓመታት ፅልኢ ጥራይ እንዳጎስጎሱ፣ ብፍላይ ብወገን ናይዚ ምሳና ዘሎ ስርዓት ፅልኢ ጥራይ እንዳተጎስጎሰ ተኸይዱ ሲ፣ ኣብዚ ሕጂ እዋን ከዓ ኣሕዋት ኢና ዝብል፣ በቃ ማለት ሲ ተሓፍር ኢኻ። ምክንያት እውን ዘይብሉ ማለት እዩ። ሕጂ ኣሕዋት ምዃንናስ ኣሕዋት ምዃኑ ነቲ ህዝቢ ክነግርዎ ኣይክእሉን እዮም። ግን እዛ ዘምፃኽያ ሕቶ እዚኣ ኣገዳሲት እያ። እዚ ሕጂ ዘምፅዎ ዘለዉ ፅምዶ ኢሎም ማለት እዩ። ስለዚ ንዓ ስለ ዘየበላ እየ ንራእሲ ድራር ከትሕዞ ኢለ፣ ኣብኣ ርእይቶ እንተትህበና እሞ ብድሕሪኡ ከዓ ናብቲ ግዜ ከይኸደና ናብታ መጨረሻ ዝትብልዮ ዘለኽን ክንከይድ ንኽእል ኢና። ኤልሳ ሓፍተይ፣ thank you። ያ። ወይ እንታይ ይመስለካ፣ እዚኣ ሲ ኣቐዲሞም ተዛሪቦም እንድዮም። መብዛሕትኦም ሲ ንሕና ኢሳያስ ናብ ዝኸዶ ኢና ንኸይድ እኮ ይብሉ ነይሮም እዮም። ተስተውዕልሉም ኮይንኩም ሲ ኢሳያስ ናብ ፅምዶ ከይዶም ደድሕሪኡ ከይዶም። እቲ ኣብ ኤርትራ ግን ኣነ ዝኸፈልክዎ ዋጋ ሲ ኣነ ይርስዖ። እቲ ቀንዲ ሽግር ዘሎ ኤልሳ ዝኸፈልክዮ ዋጋ ትርስዕዮ። ከንቲባ ዝኸፈሎ ዋጋ ይርስዖ። እቲ ዝኸፈልናዮ ዋጋ ስለ ንርስዖ ንሳቶም እውን ክሳብ ክንደይ ዋጋ ከም ዘኽፈሉና ረሲዖም። እንኳዕ ዘይረግፀኩም እኮ ተባሂልና ኢና። ትግራይ ትዕወት ክንብል ከለና እኮ ብድሕሪኡ እንኳዕ ዘይረግፀኩም እኮ ተባሂልና ኢና። ምክንያቱ ቀሊል ኣይነበረን። እቲ ትግራይ ትዕወት ክበሃል ከሎ ኣብ ጎድኒ ንኣና ዝመስል ሕብረተሰብ ብምዃንና ጥራይ ዘይኮነስ ኣብ ክስና እውን እኮ ዘለና። ምስዚ ናይ በርገድ ንሓመዶ ተኣሳሲሮም ሲ ትግራይ ትዕወት ዝበሉን ዳስና መፂኦም ዘፍረሱን ክኽሰስ ኣለዎ ተባሂሉስ ኣምባሳደር ባዕሉ እኮ ተዛሪብዎ። እዚ ዘሎ ብርሃነ ገብረሂወት ዝበሃልስ ንሕና ይበልናዮምን ባዕሎም 6,000 ዶላር ኣዋፂኦም ኣለዉ ኢሉ ንኣና ንምኽሳስ ማለት እዩ። በዓል ተስፋፅዮን ከዓ ብምሉእ እዚ ኮለጉዛይ ዝበሃል ኣብ ፍርዲ ክቀርብ ኣለዎ፣ ኣብ ጎኒ ተጋሩ ዝኾነ እኮ ኢሎም ኣብ ፍርዲ ክንቀርብ ማለት እዩ። ምስ ህወሓት ዝተፈራረምናዮ ፖለቲካዊ ውዕል የለን። ምስ መንግስቲ ኢትዮጵያ ምስ ዝኾነ ናይ ደንበ ተቃውሞ ስምረት ንበሎ፣ ሰውራዊ ባይቶ ንበሎ፣ ኤፒድብ ንበሎ፣ ውድብ ሓድነትና ንበሎ፣ ዝኾነ ንበሎ፣ ሰደግአ ንበሎ፣ ናይ ኩናማ ንበሎ፣ ናይ ዓፋር ንበሎ፣ ምስ ህወሓት ዝኾነ ሃገር ኣሕሊፍካ ዝተገብረ ስምምዕ ዝኾነ ሰብ የምፅእ የለን። ወላ ሓደ የለን። ንኣና ዝመስል ሕብረተሰብ ክጠፍእ ክንርኢ ግን ሕልናና ስለ ዘየፍቀዶ ብኣቢልካ እውን ወዮ ዳ ኣቦይ ስብሓትን ኢሳያስን ከይተባኣሱ ፀኒሖም እምበር ተዝበኣሱ ነይሮም በቢሎም ንኢሳያስ ክኣልዩ እሞ ብሓባር ኮይና ክንኣልዮ እሞ ብድሕሪኡ ከዓ ሕሳብና ተፀባፂብና ብሰላም ክንነብር ነይርና እውን ከም ረኣይ። ብቐንዱ ግን ንኣና ዝመስል ሕብረተሰብ እናረኣናዮ ከቢቦም ከጥፍእዎ ኣብዚኣ ሰብኣውነት ዘየርኣናስ ኣበይና ሰብኣውነት ከነርኢ ማለት እዩ ከም ህዝቢ። ስለዚ ሰብኣውነት ልዕሊ ኩሉ ኣርኢና ማለት እየ። ነዚኣ እዮም ነብሲ ወከፍ ዓዲ ኮለጉዛይ ኣብ ጎኒ ተጋሩ ስለ ዝኾኑ ክኽሰሱ ኣለዎም ተባሂሉ እዩ ማለት እዩ። ኣብዚ ከዓ 6,000 ዶላር ኣዋፂኦም ኣለዉ ክኸስና ማለት እዩ። እዚ ባዕሉ እቲ ኣምባሳደር ዝበሎ እዩ። እዚ ናይ መንግስቲ ኣይኮነ፣ ናይ ዝኾነ ኣይኮነን። ባዕሎም ብወለንታ 6,000 ቅርሺ ኣዋፂኦም ኣለዉ ክኸስዎ ኢሉና ንተቃወምቲ። ዋ ባዕሉ ዝበሎ እኮ እዩ እዚ፣ ስምዕዎ ኣብቲ ቪድዮ። ከምዚ ክትብል ፀኒሕካስ ዋ ግልብጥ ኢልካስ ፅምዶ። ንሕና እዚ ከንቲባ ፀጋይ ኣለካ ካሊእ ሽም ገይሩ ይኣቱ ነይሩ ሬድዮ ኣሜሪካ ሲ ሽዑ ንጉስጉሰሉ ዝነበርና ህዝቢ ምስ ህዝቢ ዝብል እዩ። ፅልኢ ዘይብሉ ዶብ ይብል ነይሩ ኣብ ሬድዮ ኣሜሪካ። ኣነ 4 ዓመት እየ ወሃቢ ርእይቶ ኮይነ ይሰድድ ነይረ። ፅልኢ ዘይብሉ ዶብ ኢና ንብል ነይርና። ነዚ ከዓ ኣነ መጀመርያ ዓጋመ ዝተባሃልኩሉ ኣብ ሚድያ ሲ ኣብ ሽመልባ ዝገበርክዎ ቃለ መጠየቕ ብሓንቲ ነገር እያ እታ መውቃዕቲ። ኢሳያስ ሲ ከም መራሒ ማጠንስ ንምንታይ ድሕሪ ባይታኡ ዘይነግረና? ትውልዲ ኸ ዘይነግረና ነይራታ። ኣብዚ መፅአ እንተረኣኽዎ እቲ ፌስቡክ ድራር ዓጋመ ጥራይ እዩ። ሕጂ እውን እቲ ሜላ ዝተጠቐሙሉ እንታይ ይመስለኪ? ከነሕፅሮ ስለ ዝደለና ኢና እምበር እዚ ሓባል ከይትብለካ ሓባል በልያ እዮም ክጥቀሙ ፀኒሖም። ሕጂ እቲ ኣብ ኤርትራ እቲ ክቃወም ዝኽእል ካብ መጀመርያ ኮለጉዛይ ስለ ዝኾነ እዚ እውን ብጭብጢ ማለት እዩ። እዚ ኣለም ያዕቆብ ወዲ ያዕቆብ ከም ዝበሎ ኣብቲ ከባቢኦም ሃይለ ወልደትንሳኤ ዓጋመ እዩ፣ እዚኦም ዓጋመ እዮም፣ ንኤርትራ ናብ ወያነ ይሸጥዋ ኣለዉ ተባሂሉስ 100 ቅርሺ እናተዋሃበ ይጉስጎስ ነይሩ ለይቲ። እንታይ ኮይኑ እቲ ጎስጓስ ኣብ ኣኮለጉዛይ ዘይተገብረ? እንታይ ኮይኑ እቲ ጎስጓስ ኣብ ሰራየ ዘይተገብረ? ወላ በዓል ዓብደላ ጃብር እዚ መስጦፋ እውን ኣብ መታሕት እኮ ከምኡ ኢሎም ጎስጒሶም እዮም ዘለዉ መሲልዎም ንባዕሎም። መወዳእታ ግን ኣበይ ኣትዮም ርኢና። ግን ስለኦም ኢና ንማጎት ማለት እዩ። ንምንታይ ከ ቤት ፍርዲ ዘይቀርቡ ንብል ማለት እዩ። ስለምንታይ ከ ቤት ፍርዲ ዘይቀርቡ ንብል ማለት እዩ። ከምኡ ጎስጒሶም እዮም። ኣብቲ ኣስመራን ከባቢኣን ከዓ ከምኡ ተጎስጒሱ ማለት እዩ። ሕጂ እንታይ እዮም ክገብሩ ፀኒሖም ወይ ዝገብሩ? ነቲ ወደባት ከምኡ ጌርካ ትድህሎ፣ ምስ ኤርትራ እውን ተባእሶ ማለት እዩ። ሽዑ ንስኻ በሎኽ ኢልካ ንላዕሊ ትመፅእ ማለት እዩ። ሽዑ ንስኻ ወደባት ኤርትራ ኮይንካ ኣብ ባንዴራ ትሕባእ፣ ወደባት ኤርትራ ተመሲልካ ኣብ ህዝባዊ ግንባር ትሕባእ። ኣብ ህዝባዊ ግንባር ተሓቢእኻ እንታይ ትብል ሽዑ? ትግራዋይ ከለኻ፣ ኣምሓራይ ከለኻ፣ ናይጀርያ ሃውሳ ከለኻ ሂምቦል ትብል፣ ቅርሰት ትብል፣ ዓራርብ ትብል፣ ተስማት ማለት እዩ። ሪኦሞ እውን ይፈልጡ፣ ኣቦኦም ይፈልጦ፣ ኣባ ሓጎም ዘይፈልጦ ሲ ካብ ጎጃም ምፅእ ኢሉስ ዓራርብ፣ ማይ ከላሽን ይብለኪ፣ ደንደን ይብለኪ። ሕጂ እቲ ንሕና ከዓ እታ ሃገር ዝኸፈልናሉ ስለ ዝኾነ፣ እቲ ገድሊ ከዓ ኣካልና ስለ ዝኾነ ከዓ ሓቂ ይመስለና ማለት እዩ። ፈትሽካ ተገደፍካ ግን ክልተ ሩባ ሰጊሮም ይፀንሑ ገሊኦም፣ ሓደ ሩባ ጥራይ እውን ዘይኮነ። ስለዚ እቲ ክኽየድ ዝፀንሐ ብጉልባብ ባንዴራ፣ ብጉልባብ ህዝባዊ ግንባር፣ ነቲ ብትውልዱ ወደባት ምድሪ ኣምላኽ ተባሂሉ ዝፅዋዕ ብፖለቲካ ኤርትራ ንኤርትራውያን ኢሉስ ንኦም እውን ኤርትራውያን ምዃኖም ዘላለየ ሕብረተሰብ ኣኮሎ ጉዛይ እንታይ ከውርድሉ ፀኒሖም እውን እዚ ንብሎ ዘለና ኢና ማለት እዩ። ነዚ እንተ ደኣ ድሂልናዮ፣ ነዚ እንተ ደኣ ምስቲ ዓዲ ኣባኢስናዮ፣ እቲ ካሊእስ ብቐሊል ኣካል ኢትዮጵያ ክኾነልና ይኽእል ዝብል ሽርሕታት እውን ከለዎ እዩ። እቲ እንስሳ ኤርትራዊ ተተረድኦ ይረዳእዮ። ንሕና ግን ንርድኦ ኢና፣ ኣይንርድኦን ማለት ኣይኮነን፣ ንርድኦ ኢና። ንሕና ከዓ በታ ተቃወምቲ ኢና ንኸዳ ዘለና እምበር ኣቦና ኣንጦንዮስ ወዲ ሓማሴን እዮም ኢልና ባዕሎም ይፈልጡ ይበልናዮም። ደቅና እንህለዉ ኣብዚ ናቶም ፕሮፋይል ገይረን ይኸዳ ማለት እዩ። ንኹሉ ንሕና ንሓተሉ ዘይምኽኣል ካሊእ ጉዳይ እዩ። ግን ንኹሉ ሸኽ እንተኾነ ንጣበቀሉ፣ ወዲ ዓሊ እንተኾነ እንታይ ክበሃል ፀኒሑ? ብመን እዩ ተባሂሉ? ጅሃድ እዩ ተባሂሉ፣ ግብሪ ሽበራ እዩ ተባሂሉ። ወዲ ዓሊ ብመን ተባሂሉ? ብመን ከ ናትና ጅግና ተባሂሉ? ስለዚ የማነ ገብረኣብ ኢልዎ። የማነ ገብረኣብ እዩ ስቕ ኢሉ ሓደ ጅሃድ ኢልዎ። የማነ ገብረኣብ እሞ ህንዲ እዩ። የማነ ገብረኣብ ወዲ ዓዲ ኣቡን እዩ። ዋይ እዚ ኢና። ስለዚ እቲ ፖለቲካዊ እውን ክንሪኦ ክንክእል ኣለና። ብጣዕሚ ኣብ ክልተ ንክልተ መንግስቲ እውን የባእሱ ምዃኖም ክንፈልጥ ኣለና። ንክልተ ሕብረተሰብ እውን የባእሱ ምዃኖም ክንፈልጥ ኣለና። እዞም ንብሎም ዘለና በቃ ስጋ እንተወደቐት ሓመድ ሒዛ ትስእ ስለ ዝኾነት ከዓ 98 ኩናት ምስ ተጀመረ 400 መንእሰያት ተጋሩ ምስ ኣሕዋትና ኣይንዋጋእን ምሽ ኢሎም። ኣይንዋጋእን እኮ ኢሎም እዮም። 400። እቲ ስርዓት ከዓ ወደባት ንክመስል ኢሉ፣ ወዲ ዓዲ ንክመስል ኢሉ ኣሲርዎ። 4 ዓመት ገለ ተፈሪዶም። ካብኦም ሓደ እዩ ንኣይ ኣብ ትራክቢ ከምዚ ኩብራሪ ኮይኑ ንእሽተይ ሓላፍነት ሒዙ ፀኒሑ፣ ነቲ ንሸነሉ ፅረግዎ ዝብለና ዝነበረስ ንሱ እዩ፣ ሓደ ካብኦም እዩ ማለት እየ፣ ኣብ ትራክቢ ተኣሲሮም ዝነበሩ። ስለዚ ክልተ ገፅ ማለት እዩ። ንሕና ግን ሓንቲ ዓዲ እያ ዘላትና። እንተ ሓሲማ ንሳ እያ፣ እንተ ለሚዓ ንሳ እያ ዘላትና ማለት እየ። ስለዚ ነዚ ኢና ንገላልህ ዘለና። ወላ ኣብ ሽመልባ እውን ሽግር ይፈጥሩልና ነይሮም። ኣብቲ ቤት ፅሕፈት ናይ ኢትዮጵያ ክኸዱ ከለዉ ካብ ኢትዮጵያ ካብ ትግራይ ስለ ንውለድ ሲ ፀቕጢ ይገብሩልና ኣለዉ ኣብዚ ይብሉ። ሚኒስትራ ኣላትካ ድያ ድራር? እዚ ክስታይ ኣትያትካ? እወ፣ መብራህቲ፣ እወ፣ መብራህቲ፣ ደሓን፣ መብራህቲ፣ እወ። ከዊላትካ ኣላ፣ በቲ ፊኒስትራስ ብርሃን ይኣትወካ ኣሎ። እወ፣ መብራህቲ ይመስለኒ። እወ። ጥወይ ብሎ ደሓን። ናይ ኮምፒውተር ካሜራ ጥወይ ብሎ። ያ፣ እወ፣ እቲ ክስታይ ይነውሓና ኣለዉ እንድዮም፣ ናብ ካልእ ሕቶና ክንኣቱ። እሺ። በቃ፣ ደሓን፣ ግዜ እውን ከይከደኪ ፀገም ዘሎ ኣይኮነን። ያ። ንራእሲ ድራር ዋላ ድሓር ክምሎ ዕድል ክንህቦ ንኽእል ኢና፣ ናብ ካልእ ሕቶ ክኸይድ ድሓን ሽግር ዘሎ ኣይኮነን። ክሳብ ያ፣ ኣነ እውን ክስታይ ኮይነ፣ ከይንፈራርቆ ኢለ እየ እምበሪ። ያ፣ ያ። ያ፣ ኣብ መድረኽ ዘተ ፖለቲከኛታት ትግራይ፣ ኣብ ኣጋዝያን ዝበሃሉ ኣለዉ መስለኒ። ማለት ግን ኣብቲ መድረኽ ናይ ፖለቲከኛታት እዮም ተኣኪቦም ክዛረቡ ርኢናዮም ማለት እዩ። እዞም ኣኮሎግዛይን ሰራይን ፀኒቶም እዮም፣ ኣብቲ ዓዲ ዘለዎም የብሎምን ገለ ኢሎም ክዛረቡ፣ እቶም ኣብኡ ዘለዉ ፖለቲከኛታት ናይ ትግራይ እውን ስቕ ኢሎም ይሰምዕዎም። ብጣዕሚ ኣፀያፊ ዘረባ ይዛረቡ ነይሮም ነው። ፀኒቶም እዮም፣ የለውን፣ ኣይምልከቶምን እዩ፣ ገለ ኤክስትሪም ዝኸደ ዘረባ ይዛረቡ ነይሮም ማለት እዩ። ሕጂ ብዚ ሶሻል ሚድያ መን ቀይዲ ድበተኻት ኣለዉ እንዲዮም ከምኡ ዝብሉ፣ እቲ ናይ ጠበቓ ገንዘብ ምኽፋል፣ እቲ ጉዳይ ምክትታል፣ ገለ እቲ ሰብ ካልእ ህይወቱ ስለ ዝኸፍኦ ኣይብሎምን፣ ሸለል ይብሎም ኣሎ። ኣብ ትግራይ ግን እቲ ህብረተሰብ ኦር እቶም ፖለቲከኛታት ምስኦም ተኣኪቦም ዝነበሩ ከማን ዓገብ ክብልዎም ይግባእ ማለት እዩ። ንሕና ከምኡ እንተንገብር ነርና፣ ንሕና ኤርትራውያን ፖለቲከኛታት ተኣኪብና፣ ኦ እዞም ዓድዋ ከምዚ፣ እዞም እንታዮም መቐለ ሽረ ከምዚ ኢልና እንተንዛረብ ከ እንታይ ምበሉ ነይሮም? እዚ ካበይ እዩ እዚ ዓይነት ድፍረት ዘረባ ካበይ እዩ ዝብገስ? ስለምንታይ እዩ ስጋብ ክንድኡ ዝኸደ ዘረባ ዝዝረብ? እንታይ ከ ክንብሎም ኣለና ንሕና ከም ህብረተሰብ? እዚስ ናበይ ገፁ እዩ ከምርሓና? ከምዚ ዓይነት ስዲ ዘረባሲ እንዳሰዓረረ ይኸይድ ኣሎ እሞ፣ ብኸመይ ኢና ጠጠው ከነብሎ ዘለና? እዞም ኣብዚ ኤርትራ ዘለዉ ስድታት ኣለዉ ይብሉ ነይሮም። ልሒሙ ናብ ተጋሩ ከማን ከምኡ ክብሉ እንድሕር ቀፂሎም፣ እቶም ተጋሩ ከዓ ስቕ እንድሕር ኢሎሞም ሲ፣ ሶ ሳዕቤን ኣለዎ ነው። ሶ ካይሰዓረረ ከሎ ዓገብ ክንብሎ ሲ፣ ነዚታት ካበይ እዩ ዝብገስ? ከም እንታይ ከ ክንገብር ኣለና? ከመይ ከ ጠጠው ክብል ዓገብ ክንብል ኣለና ትብል ፀጋይ? ሕራይ፣ እንታይ ኣሎ ምስለኪ? መጀመርያ ነገር፣ ምስዚ ፅምዶ ዝመፀ እዩ እዚ። እኒኡ፣ ምናልባት ብዛዕባ እቲ ናይ መንነት ትግርኛ ገለ ዝብል፣ ዋላ በዓል መምህር ግብረ ኪዳን ገለ ካልኦት እውን ዝዛረብሉ ነይሮም እዮም። ግን ክዛረቡ ከለዉ ማለት ሲ መጠኑ ዝሓለፈ ዘይኮነ፣ እቲ ንሶም ዝመስሎም ይዛረቡ እዮም። ጀነራል ዝዛረብዎ ዝነበሩ ብዝበዝሐ ቁፅሪ ከዓ እንታይ እዩ? ብዛዕባ እቲ ብፍላይ ካብዚ ናይ ሽዋ ፖለቲካ ዝመፅእ፣ ናይ በዓል ሃፀይ ምኒልክ ተንኮላት፣ ክፍኣት ምስቲ ነቲ ሕብረተሰብ ኣብ ምዝባዕ ዝግበር ነገራት፣ ኣብኡታት ተተኪሮም እዮም ዝዛረቡ ባይዘወ። ንካልኦት ብሄራት እውን ብዙሕ ጃጅ ዝገብሩ ክብሪ ይህቡ ነይሮም እዮም። ገለገለ ብዛዕባ እቲ ብሄር ዘዕሉ ዘውግዑ ሰባት ማለት እዩ። ሕጂ ግን ፍልይ ብዝበለ ምዛ ናይ ፅምዶ ምስ ሻዕብያ ቀልጢፉ መፅዩ። ኣብ መድረኽ ናይ ፖለቲከኛታት ናይ ትግራይ ተባሂሉ፣ ኣብ መድረኽ ናይ ትግራይ ማለት ክንብል ከለና ቀሊል ዓዲ ኣይኮነን። ክንደይ ፖለቲከኛታት ዘለውዎ፣ ሓደ ውድብ ስርዓትን ሕግን ፖለቲካዊ ቻርተር ኣለኒ ኢሉ ንኢትዮጵያ 27 ዓመት ዝመርሐ ውድብ ዘለዎ ዓዲ እዮም ዝዛረቡ ዘለዉ እዞም ሰባት እዚ። እታ ክዛረቡ ከለዉ ዋላ ሓንቲ ኣከለ ጉዛይን ሰራይን እንታይ ትርጉም ኣለዎ? ጠፊኡ ፀኒቱ ኢሎም ክዛረቡ ከለዉ ጠጠው ኢልካ ምስማዕ ካብዚ ዝኸፍእ በደል የለን። እሞ ከዓ ኣነ ባይዘወይ እቲ ሕልና ዘለዎ ኩሉ ኤርትራዊ ዝበሃል ኣካል ኣብዚ ኩነታት ናይ ትግራይ ብሄር፣ ዓሌት፣ ሃይማኖት ብዘይፈሊ ናይ ብሓቂ ኩሉ ሰብ እቲ ሕልንኡ ዘርአየ ምስጋና ይግብኦ። ብፍላይ ግን እዚ ኣብኡ ብዘይጠቕሙ ሰባት ሕብረተሰብ እኳ ዝውክል እንተዘይኮነ ዝተዋረደ ወይ ከዓ ከም ዝጠፍአ ከም ዝፀነተ ትኽክል እኳ እዩ። እዚ ንክሕዶ ሓቂ ኣይኮነን። ንፀንት ኣለና፣ ንጠፍእ ኣለና፣ ግን ካብ ጥፍኣት ወፂእና ህዝብና ከም ነድሕን ኣይንጠራጠርን። 10 ግዜ ጥፍኣትና ከም ፌስታ ክዛረቡሉ ኸ? ብራቮ። እሱ ናብኡ ክመፀኪ እየ ዝሓብተይ። ለይቲ ፀልማት ትነውሕ እምበር ምውጋሕ ኣይተርፋን። ንሕና በንፃሩ ካይጠፍኡ ኢልና ጠጠው ክንብል ከለና ኣብቲ ስደት ኮይና፣ ከምዚ ዓይነት ነገር ኣብ መረበቶም ኮይኖም፣ ጥፍኣትና ከም ፌስታ ኮይኖም ክዛረቡሉ ዓገብ ዝብል ሰብ ዘየለ ምዃኑ ሲ እንታይ ትብል? እቶም ብኸምኡ ዝተዛረቡ ሰባት፣ ኣነ ባይዘወይ ዝሕብነኒ ነገር፣ ዘኹርዐኒ ነገር፣ ብገንዘብ ተታሊለ ንዝኾነ ይኹን ማሕበረሰብ ዘየቋሽሽ፣ ዘየቋናፅብ፣ ክብሩ ዘየውርድ ምዃነይ ብጣዕሚ ደስ ይብለኒ። እዞም ኣብኡ ከምኡ ዝገበሩ ሰባት እንታይ ድልየቶም፣ እንታይ ተኣሽሞም፣ ብገንዘብ ድዮም ካልእ ናቶም ጉዳይ። መድረኽ ተዳልዩ ኣሎ። እዚ ኣከለ ጉዛይን ሰራየን ዝበሃል ጸኒቱ እዩ፣ መንግስቲ ናይዚ ሓደ ከምዚ ዝበለ ከባቢ እዩ፣ ገለ መለ ኢሎም ክዛረቡ ከለዉ ሱቕ ኢልካ ምስማዕ ንባዕሉ ገበን እዩ። ንኣብነት እዚ መን እዩ ዝበሃል ኣማኻሪ ናይ ኣብይ ዝብልዎ እዚ ዲያቆን ክብረት ድዩ ገለ መለ ዝበሃል ሰብኣይ ሲ ኩሉ ኣሰር ናይ ትግራይ ዝበለስ ክነጥፍኦ ኣለና ኢሉ ብኣምሓርኛ ተዛሪቡ። ተጋሩ ብጣዕሚ እዮም ዝቁጥዑ ማለት እዩ። ሓቆም ክቁጥዑ ሽግር ዘለዎ ኣይኮነን። ኣከለ ጉዛይን ሰራየን ጠፊኦም እዮም፣ ዋላ ሓንቲ የብሎምን፣ ጸኒቶም እዮም፣ ከይዶም እዮም ናብ ስደት፣ ሰብ እውን የብሉን ተዓዲ እንዳበለ ሓደ ሰብ ኣብ መድረኽ ስኢሉ ኢልካ ምስማዕ፣ ኢቭን እውን ብሕጊ ዘይምሕታት ንባዕሉ እዚ ርእሱ ዝኸኣለ ወንጀል እዩ። ስለምንታይ እንተልክ ግን ምስቲ እዚ ማሕበረሰብ እዚ ክጸንት ዝደሊ ስርዓት ጸሚዶም ስለ ዘለዉ እዮም ነዚ መድረኽ እዚ ስቕ ኢሎም ሰሚዖሞ። ባህ ከኣ ኢልዎ፣ ደስ ኢልዎ። ኣነ በዚ እየ ዝሪኦ። ነቲ መድረኽ ዘዳለዉ ሰባት በዚ እየ ዝሪኦ። ንሕና ሓደ እዚ ማሕበረሰብ እዚ ሕግን ስርዓትን ዝተኸለ ሕብረተሰብ እዩ። ግንዳባ ዘለዎ ክቡር ሕብረተሰብ እዩ። ኣብ ጭቆና ደኣ ይሃሉ እምበር ካብታ ጸልማት ክወጽእ እዩ ተቓሊሱ ብቕልጽሙ። ኩሉ ህዝቢ ኤርትራ እውን ብሓፈሻ ውጹዕ እዩ። ካብ ወጽዕኡ ክገላገል እዩ። ግን ንባዕልኻ ዲያቆን መን እዩ ዝበሃል እዚ ክብረት ኣማኻሪ ናይ ኣብይ ከምዚ ኢልኒ ኢልካ ብዙሕ ፕሮፓጋንዳ እንዳሰራሕካ ኣብ መድረኽ ናትካ ኣዳሊኻ ኣከለጉዛይን ሰራየን ጸኒቶም እዮም ዝብል ዘረባ ስቕ ኢልካ ምስማዕ ንባዕሉ ካብዚ ዝኸፍእ ናይ ብሓቂ ውርደት የለን። እሞ ኸዓ እዚ ማሕበረሰብ እዚ ኣብ ጽንተት ኣብ ጥፍኣት ህዝቢ ትግራይ ዋጋ ዝኸፈለ እዩ። ዓገብ፣ ጌጋ፣ ህዝቢ ትግራይ ክብደል የብሉን። ትማሊ ንግሆ ዘዕቆበና፣ ሓው ዝኾነና ኣደ ትግራይ ሲ ካብ ዘይብላ ካብ እንጀራ ናይ ደቃ ኣማቒላ ብጥይት ናይ ኢሳያስ ተሳሒትና ንትግራይ ክንስደድ ከለና እዚ ዝገበረትልና ኣደ ካልእ ከማን ይግባእ እንዳበለ ክሳብ ሕጂ ኢቭን ካብቲ ዝገርመክ ልቦና ማለት እዩ። ንሕና ኣከለጉዛይ ኢና ከይበለሲ ኤርትራውያን ኢና እውን ኢሉ፣ ኤርትራውያን ኢና ኢሉ ከም ወዲ ሃገር እቲ ክገብሮ ዝግብኦ እጃም ኣበርኪቱ። ስለዚ ነዚ ማሕበረሰብ እዚ ብዘይረብሑ ሰባት ኣብ ናይ ትግራይ ፖለቲከኛታት መድረኽ ጠፊኡ እዚ ሕብረተሰብ እዚ ሰራየን ኣከለጉዛይን ዋላ ሓንቲ የብሉን፣ እቲ መንግስቲ ናይዚ ከምዚ ዝበለ ህዝቢ እዩ ገለ ኢልካ እንዳተዛረበ ከሎ ሓደ ጥዑይ ድዩ ሕሙም ዘጠራጥረካ ሰብ ስቕ ኢልካ ክትሰምዕ ብጣዕሚ ዘሕዝን ነገር እዩ። እዚኣ ከዓ ምዛ ናይ ጽምዶ እያ መፅያ። ኣብ ሻዕብያ እኮ ኤልሳ ሓፍተይ ወያኔና ብግሓቱ ዱባይ ኣትዩ ዝብል ድራማታት እኮ ተሰሪሑ እዩ። ንህዝቢ ኤርትራ እኮ ይውክልን እዚ ድራማታት እዚ። እዚ ዘረባ እዚ እውን ንህዝቢ ትግራይ ዝውክል ኣይኮነን። ግን ያ ንብሎ ግን ዘለና ዓገብ ክበሃል ነይርዎ። ዓገብ ክበሃል ስለ ዘለዎ እዩ። ተረኸብሉ ምዃኑ። ዓገብ ኖ፣ ክልተ ዓገብ። ከምኡ ኣይኮነትን። ሓደ ኣፍ ለባማትሲ ብዓያሹ ዝበሃል ኣሎ። ኣፍ ለባማት ብዓያሹ። ሕጂ ንሕና ነዊሕ ዓመታት ንህዝቢ ከይጉዳእ ኢልና መቃለሲ ባይታና እውን ትግራይ ኢሉ ሰብ ይኸይድ ስለ ዝጸንሐ ተዘይኮይኑ ናይ ህወሓት ላዕለዎት ኣመራርሓ ናይ ኣከለጉዛይ ቃልሲ ልዕልና ናትና ኣይሕሉን ኢሎም እዮም መደምደምታ ገይሮም እዮም። ንናትና ልዕልና ኣየኽብርን ኢሎም እዮም ማለት እዩ። ከምኡ ስለ ዝበሉ ኣንተቦ እንታይ ኢለኩም፣ ሰብ ውፅኢት ኣተዓባብያን ውፅኢት ፖለቲካዊ ኣተሃናንፃን ካልእ የብሉን። ስለዚ ኣሎ እቲ ካብ ታሪክ ኣይወፃእና። እቲ ኣከለጉዛይ ወይ ትቡር ከመይ ይረአ፣ እቲ ሰራየ ወይ እቲ ሓማሴን ከመይ ይረአ፣ ንባዕሉ እቲ እስላማይ ከመይ እዩ ዝረአ፣ ኣብ ኤርትራ ዘሎ እስላማይስ ከመይ ይረአ ንባዕሉ፣ እዚታት ኣሎ ማለት እዩ። ካብ ታሪክ ዘይወፃእና እዚታት ኣሎ። ስለዚ እዚኦም ዕሽው ብዝበሉ ዝመስሉ ገይሮም ሱቕ ኢሎም ሰሚዖሞም። ስለዚ ሱቕ ኢሎም ዝሰምዕዎም እንተ ደኣ ኮይኖም ከኣነ ንምንታይ ድና ጽሉል ክዛረብ ከሎ ንስሕቕ? ንደልዮ ስለ ዝተዛረበልና ኮነ። ንደልዮ ፅሉል ሲ ወዲ ገበያ ዝበሃል ፅሉል እኳ ኣይኮነን። ወዲ ገበያ ዝበሉ እናበሉ ይስሕቁ ዘመዝመር እዩ ንሓቂ ክብሉ ንሶም ኣይደፈሩን። ተረዲእካ? ንሶም ክብሉ ስለ ዘይደፈሩ ወዲ ገበያ ከም ዝበለ እናበሉ ግን እቲ ዝደልይዎ ይዛረቡ። ወዲ ገበያ ግን ንሱ ከዓ ኣብ ሓቂ ብሪያሊቲ ክዛረቦም ከሎ ከም ዝፀልእዎ ስለ ዝፈልጥ ብዋዛ መሲሉ እቲ ዝደልይዎ ዝዛረቦም። ሕጂ እዞም ቆልዑ እቲ ስምዒቶም እቲ ንሶም ኣብ ውሽጦም ዘሎ ምስ ተዛረቡ እቲኦም ከዓ ደስ ስለ ዝበሎም ተቃውሞ የቕረቡ። ስለዚ እቲ ናይ ኮሎጉዛይ ዝዓብለሎ ቃልሲ ኣስመራ እንተ ደኣ ኣትዩ ልዕልና ናትና ኣይሕሉን ኢሎም እዮም። ስማቶም ተኢልና ከዓ ኣንቱም ኣውራጃውያን ከይብሉና ኢልና እኮ ንባዕሎም ኣብ ታሕቲ ወሪዶም እናሃለዉ ከለውሲ እቶም ህወሓት ኣብ ምንታይ ወሪዶም ከም ዘለውስ ህዝቢ ትግራይ ይገልፆም ኣሎ ማለት እዩ። ንሕና እንተገሊፅናዮም ግን ኣብ መንጎና ዶ ከዓ ኣቲኹምና ከይብሉ ኢልና ኣና ተሰኪፍና እምበር ኣስማቶም ከነምፅእ ምኽኣልና። ሰኺሮም ኣብ ኣዲስ ኣበባ ይበላዕ እስኪ ይበላዕ እስኪ ፃዕዳ ጣፍ እዩ ይሰተ እስኪ ውስኪ ኢሎም ምስ ከመይ ዝበሉ ኤርትራውያን ኣብ ኣዲስ ኣበባ እናሰተዩ ምስ ሰኸሩ እንታይ ዘረባ ይዛረቡ ሲ ንፈልጥና። ስለዚ ኣፍ ላባም ብኣፍ ዓሻ ከም ዝበሃል ኢሎም እዞም ኩሎም ኣብኡ ታእሽሙ ዝገብሩ ዝነበሩ ክንደይ ምሁራትን ገለን ወላ ሽዑ እንተዘይበሉ እዚ ብቐዳማይ ዝተዘርበ ዘረባ ኣብ ኣኼባ እዩ። ከም ሓደ ኣብ ቲክቶክ ዘሎ ቆልዓ ወይ ኣብ ቲክቶክ ዘሎ መንእሰይ ብድድ ኢሉ ድላይ ዝዛረበ ኣይኮነን። ተዛሪቦሞ ኣብ ኣኼባ እዮም ተዛሪቦሞ። ወላ ሽዑ ተዘይተዛረቡስ ብድሕሪኡ እዚ ብቐዳማይ ዝተዘርበ ዘረባሲ ንህዝቢ ትግራይ ኣይውክልን እዩ ዝበለ እውን የለን። መድህን ዶ ክንደይ ትዕድመ የላና? ክንደይ ሰባት ምሽ ትዕድመላ? እንታይ እዚ ከምዚ ዓይነት ኣዘራርባ ሲ እንታይ ኮይና እንታይ እዩ እዚ ጉዳይ እዚ ክትብል ዘይከኣለት? ወይ እንታይ ኮይና ዋላ ካብኦም ከም ዓዲማቶም እኮ እያ እኮ። ካብኦም ካብቶም ሓደ ንዕኦም ኣጋእዝያን ዝበሃል ዓዲማቶም እያ። እወ ንኻሊእ ግን እዚ ሲ እዚ ኣዘራርባ እዚ ሲ ምስዞም ኣብ ጎኒ ተጋሩ ዝኾኑ ኣብ ዶብ ዝርከቡ ኣውራጃታት ምስዞም ኣብ ጥፍኣትና ኣብ ግዜ ጥፍኣትና ኣብ ጎንና ዝኾኑ ህዝብታት ከምዚ ክንብሎም ከለና ሲ እቲ ፅምደስ ምስ መን ኢኹም ትደልዩ ዘለኹም እምበር ክትብል ይግባእ። እቲ ፅምደ ደኣ ምስ መን እዩ ዝድለ ዘሎ? ምስ ኣብ ጎድንና ዘለዉ ህዝቢ ዘይተፃመድና ምስ መን ኢና እታ ፅምዶ እኮ ክትብል ዝግባእ ንሳ እውን። ምስ መን ኢኹም ትደልይዋ ዘለኹም እታ ፅምዶ? ምስ ሓንቲ ኣውራጃ ወይ ምስ ሓንቲ ወረዳ ወይ ምስ ሓንቲ ሃይማኖት ክትብል እምበር ይግባእ ነይሩ። ዋ እዚ ሲ ንኦም ዘይኮነ ጥራይስ ዋ እዚ ዘረባ እዚ ሲ ምስ ኤርትራውያንስ ንቐፃልስ ከመይ እዩ ከረዳድአና ዝኽእል? ንምንታይ ከ ብምስዳዶም ሲ ብምስዳዶምስ ንምንታይ ከ ጠፊኦም ንብሎም? ንምምላሶም ድና ክነተባብዕ ዝግበአና ወይስ ንኽጠፍኡ መሊሶምና ነተባብዕ ክትብል እምበር ይግባእ ነይሩ። እቶም ካልኦት ሚድያታት እምበር ክብሉ እምበር ይግብኦም ነይሩ። ስለዚ እቲ ህዝቢ እኮ ከምኡ ምባል እኮ ከመይ ኢሉ እሞ ንሕና ህዝቢ ዓጋመስ ብከምኡ ሕቡን እዩ ክንብል ኣይንኽእልን። ህዝቢ እንደርታ፣ ህዝቢ ተንቤን፣ ህዝቢ ራያ ወይ ህዝቢ ዓድዋ፣ ህዝቢ ሽረ ኣኽሱምሲ ብምጥፋእና ይሕበን እዩ ኣይንብልና ንሕና ነቲ ህዝቢ። ንባዕሉ ፈቐዶ ስዕድን ገለን ተጠፊኡ ክንደይ ሽግር ዘጋጥሞ ንባዕሉ ዘሎ ኣብ ጥፍኣት ዝርከብ ንባዕሉ ሲ ንባዕሉ እናጠፍአ ንኣና ጥፍኣትና ይምነ እዩ ኣይብልን እዩ ኣነ ከም ህዝቢ። ግን እቲ ኣብቲ ኣመራርሓ ዘሎ ፓርቲ ግን ንሱ ነቶም ደገፍቱን ውድበይ ተሃልወለይ ጥራይ ዝብሉን ነዚኦም ግን ክሕተት እምበር ይግባእ። እዚ ኢና ንብል ዘለና። ስለዚ ሲ ብጣዕሚ ዘገርም እዩ። ኣብ ማእኸል ዓዲ ኮንካ ኣብ ክንድዚ ህዝቢ ዝተኣከቦ ኣውራጃ ፀዊዕኻ ደሓር ከዓ ንስኻ ከምኡ እንተተዛሪብካ ከዓ ፀቢብ ከዓ ስልብጥ ከዓ ይብሉኻ። እዚ እቲ ሽግር ኮይኑ ዘሎ። ኣዝማሪኖ ሸጊሮም እዮም በሉና። ኣብ መወዳእታ በሉ፣ ሰዓት እውን ነዊሕና ኣሎ እሞ ኣብ መወዳእታ ሕፅር ኣቢልኩም ካይበልኩ ከሓተትኩኹም ከም ገለ ሓሊፉ ኣሎ ትብልዎ ነገር እንድሕር ኣሎ ግዜ ክበኩም እየ። ሓንቲ ደቂቕ ዋላ። ኪዶ ከንቲባ። በቃ ደሓን ብዙሕ ዝበሃል ነገር የለን። ሓፈሻዊ ተንኪው ንዝሃብክና ዓድል ኤልሳ ሓፍትና። ካብ ማለትሲ ካልእ መዓልቲ እውን ምናልባት ግዜ ብዝረኸብኩምሉ ክትዕድሙና ትኽእሉ ኢኹም። ሓፈሻዊ ንሕና ማለትሲ ኣይነው ኣብዚ ንሕና ናይ ናፅነት ሰባት ኢና። ከም ትፈልጥዮ ኣነ ራእሲ ድራርን ኩሉ ግዜ ዝመሰለና ሓሳብ ኢና ነቐምጥ። እንታይ ዝበሃል ኣሎ ከም ባህሊ ከምዚ ንሚድያ ዝምጥን ዝበሃል ኣሎ። ግን ዋላ ኣብቲ ቲክቶክ ዋላ ኣብቲ ኩሉ ማሕበራዊ ሚድያ እውን ንሚድያ ዝምጥን ኢና ንዛረብ። ከምዚ ንሕብረተሰብ ዘፅላላልእ፣ ንሓደ ሕብረተሰብ ዘቋሽሽ፣ ንሓደ ሕብረተሰብ ተኣሽሙ ዝገብር የለን። እዚ ከዓ ቅቡል ኣይኮነን። ስነ ልቦናና እውን ኣየፍቅዶን። ፅባሕ ንግሆ እውን ብየማነ ፀጋምና ዝሓቱና ሰባት ኣለዉ ማለት እዩ። ስለዚ ብዛዕባ ከምዚታት ገለ ንጥንቀቕ ኢና። ድራር እውን ከም ትፈልጥዮ ናይ ብሓቂ ብስነ መጎት ደረጃ መፅሓፍ ኣንቢብካ ድዩ ታሪክ ተረዲእካ ተወኪስካ ካብ ሕሉፍ ክሳብ ሕጂ ካብ ዝሓለፈ 700፣ 400፣ 500 ዓመታት ዘሎ ታሪኻት ክሳብ እዚ ሕጂ ኣብ ትሕቲ ዝኾነ ይኹን ኩነታት ፀሓፍቲ ኢና፣ ተረኽቲ ኢና፣ ፖለቲከኛታት ኢና ብዝበልዎ ባዕሉ እውን ብዝተሳተፎ እንዳቐመጠ እዩ ዝኸይድ ማለት እዩ። ንሕና እውን በቲ ዘለና ጥርናፈ ደረጃ ኩሉ ግዜ ዘሕትተና ስለ ዝኾነ ንማሕበረሰብ ዳውን ዝገብር ዘቋሽሽ ነገራት ኣይነብልን ማለት እዩ። ንምንታይ ኩሉ ግዜ ብድሕሬኻ ዝሓተካ ዝኣስረካ ነገራት፣ ስርዓት ሕጊ ተኸቲልካ ንክትከይድ ዝገብረካ ነገራት እንድሕር ደኣ ሃልዩ ተጠንቂቕካ ኢኻ ትኸይድ ከም ሰብ ማለት እዩ። ከም ኣብ ነፍሲ ወከፍ ዓዲ ፖሊስ፣ ሓጋጊ ኣካል፣ ፈፃሚ ኣካል፣ ፈራዲ ኣካል ገይሩ ዝመሓደር እዚ ዲሞክራሲያዊ ዓለም ብኸምኡ ዓይነት መንገዲ ንከይድ ስለ ዘለና ማለት እዩ። ስለዚ ኣብዚ ናይ ሎሚ ምሸት ከዓ ነፃ ሓሳብና ክንገልፅ ዕድል ሂብክና የቐንየልና። ዝተዛረብናዮ ጌጋታት እንተልዩ ከዓ ሰማዕቲ ክእርሙና ፈቃደኛታት ኢና። ኣብ ዝቕፅል ግን ብዙሕ ዝተረፈና ነገራት ስለ ዘሎ ኤሪሳት ከም ሚድያ እዚ ከምዚ ዓይነት ንሕና ባይዘወይ ብዙሓት ሃገራውያን ክኾኑ ኣብ ዘይሃገራውያን፣ በቃ ሰፋሕቲ ክኾኑ ኣብ ዘይሰፋሕቲ ብዙሕ ተነፅሎታት የጋጥም ነይሩ እዩ። ሕጂ ግን ኩሉ ቁሩብ ተኣሽሙታት ኣሎ እሞ እዚ ከዓ ክትቅፅልዎ ይምሕፀን። ስለዚ ንዝሃብክና ዕድል ግን የቐንየልና። ንስኻትክን ከዓ ኣጆኽን ኣይትሕመቓ፣ ቀፅልኦ። ናይ ብሓቂ ብፍላይ እተን ደቂ ኣንስትዮ ድርብ ዝኾነ ቃልሲ ኢኽን ተካይዳ። እቲ ሓደ ሸነኽ ሓዳር ናብራ ኩሉ ግዜ ቆልዑት ካብ ኣደ ይደሊ፣ ሰብኣይ ካብ ኣደ ይደሊ፣ ስድራ ቤት ቤተሰብ፣ ኣደ ንኩሉ ነገር ስለተመሓድር ካብ ኣደ ይደሊ። ሰብኣይ ስምዒታዊ እዩ ብባህሪኡ እውን፣ ብዙሕ ብፍላይ ኣብቲ ውሽጢ ገዛ ዘሎ ቻለንጅ ይኸብዶ። ስለዚ ነዚ እንዳገበርክን ብዛዕባ እቲ ንሕና ክንገብሮ ዝግበአና ነገራት እውን ኣብቲ ቃልሲ ትሳተፋ ስለ ዘለኽን ድርብ ቃልሲ እዩ እሞ ናትክን ክትምስገና ይግበአክን። ቴንኪው፣ የቐንየለይ። ንራእሲ ድራር ክህቦ። ሶሪ፣ ደዊሎምለይ። የቐንየለይ ንዝሃብክና ዕድል ኣንውሐልኪ። ናብ ራእሲ ድራር። ያ፣ ቀፅል ራእሲ ድራር። ሓንቲ ሚኒት ኣሕፅር ኣቢልካ ካይበልክዎ ሓሊፉ ትብሎ እንድሕር ኣለካ ዕድል ክህበካ። ኦኬ፣ ኣነ እንታይ እየ ዝብል፣ ዘይበልክዎ እኳ ዘይኮንኩሲ፣ ነቲ ዝበልናዮ ግን ክንፀምቆ፣ ሕጂ እውን ንሕና ንኸስስ ዘይኮንናን ዘለና፣ ሓቂ ኢና ንዛረብ ዘለና። ኣብቲ ውሽጢ ሕብረተሰብ ኤርትራ ዝንፀባረቑን ዝረኣዩን ብናይ ደቀባት ናቶም ዝመስሎም ስርዓት ብድንቁርና ነቲ ስርዓት ደጊፎም ኣብ ልዕሊ ህዝብና ዘውርድዎ ዘለውን ነቲ ስርዓት ከዓ ዕድመ ዘናውሑ ዘለውን ናይ ትውልዲ ፀገም ዘለዎም ንሕና ፀገም ዘይኮንናዮም ግን በቲ ናይቲ ሕብረተሰብ ባህልን ልምድን ወይ ዓሻ ዝተኸሎ ለባም ነይነቐሎ ብዘጋጥሞም ተነፅሎ ከምዚ ሒነ ዝመስል ኣብ ልዕሊ ህዝብና ዝተፈላለየ ነቲ ንደልዮ ዘለና ለውጢ እውን ዘናውሑ ባዕሎም ቅልውላው ዝሓዞም እዚኣ እያ ማለት እዩ። ካሊእ ኣብ መወዳእታ ኣብዚ ኣርእስቲ ዘይመፀት ግን ክትበሃል ዝግበኣ እሞ ከዓ ጎስጓስ ዝግበረላ ዘሎ ብፍላይ ከዓ በቶም ኣዕነውቲ ዝኾኑ ወላ ይሃልዉ ግን በቶም ኣዕነውቲ ዝኾኑ ኣዕናዊ ዝኾነ ሓሳባት ሒዞም ዝመፁ ኣብ መንጎ ብሄርን ኣብ መንጎ ሃይማኖትን ኣብ መንጎ ኣውራጃታትን ግጭት ንምፍጣር ክሰርሑ ዝፀንሑ ሕጂ ንሕብረተሰብና ክሳብ ካንሰር ክሳብ ክንቀትሎ ኢና ኢሎም ከም ዘይኣወጁ ዊ ኣር ትግርኛ ትበሃል ጎስጓስ ኣላ ማለት እዩ። እዚኣ ከዓ እንድሕር ትርደአና ኮይና እንታይ እያ መልእኽታ? ንፍተዋ ንፅላእያ ሓቢርናስ ኣንፃር እቶም ካልኦት ብሄራት፣ እቶም ትግርኛ ሓቢርናስ ኣንፃር፣ ብፍላይ ከዓ ነቶም ኣከለጉዛይ ምስቲ ኣስላማይ ካብ ጥንቲ ጥቅምቲ ብሓባር ተኸባቢሩ ዝነብር ሕብረተሰብ ሓደ ሓደ ብዝግገ ቃላት ናይ ሰባት እናምፅኡ ከምዚኦም ዝብልኹም ከምዚኢኹም ትብልዎም እናበሉ እናቆሳቆሱ ነቲ ናትና መንእሰይ ከጋግዩ ህርድግ ዝብሉ ኣለዉ ኣብዚ ሶሻል ሚድያ። እሞ ክንነቅሕ ኣለና። ንኣና ወሪራ ዘጥፈአትና ብሄር የላን። ንኣና ወሪራ ቋንቋና ዝቀየረትና የላን። ቋንቋኦም ዝቀየሩ እምበር ንኣና ቋንቋ ዘቀየረ የለን። እቲ ስርዓት እንታይ ቋንቋ ይጥቀም፣ ኣብቶም ካልኦት እንታይ ፀቕጢ ይገብር ንሪኦ ዘለና እዩ ማለት እዩ። ንኣና እውን ትግርኛ እዮም ኢሉ ኣይመሓረናን። ትግርኛ ንትግርኛ እዩ ዝቃተል ንሪኦ ዘለና፣ ዝወናጀል ንሪኦ ዘለና እምበር ብብሄሩ ሓያል ኮይኑ ንኣይ ፀቕጢ ዝገበረለይ ሳሆ፣ ፀቕጢ ዝገበረለይ ዓፋር፣ ፀቕጢ ዝገበረለይ ትግረ፣ ፀቕጢ ዝገበረለይ ቢለን፣ ፀቕጢ ዝገበረለይ ናራ፣ ኩናማ፣ ህዳርብ፣ ራሻይዳ የለን። መን ንኣና ፀቕጢ ይገብረልናን? ኣብዛ ዓንተቦ ዝበልናያ እውን ምስኣ እኮ ትተኣሳሰር። ትግርኛ እኮ እዮም እዞም ንብሎም ዘለና። ሰራየን ኣከለጉዛይንስ ጠፊኦም እዮም ዝብሉ ዘለዉ እኮ ትግርኛ እዮም። ትግርኛ እኮ እቶም ከምኡ ዝዛረቡ ዘለዉ ሰባት። ዘሰይም ከ ኣብ ኤርትራ እቲ ነዚ ሕብረተሰብ ተፅዕኖ ዘውርደሉስ እቲ 90 90 ገለን ሚእታዊት ኣብቲ ስልጣን ዘሎ ኮነረል ንበሎ፣ ጀነራል ንበሎ፣ ሚኒስተር ንበሎ ናይቲ ትግርኛ ዝበሃል ሕብረተሰብ እዩ። ስለዚ ኣነ ትግርኛ ክብረተይ እዩ፣ ቋንቋይ እዩ፣ ባህለይ እዩ። ክሳብ ንኣይ ትግርኛ ኢኻ ኢሉ ካሊእ ብሄር ፀቕጢ ዘይገበረለይ ግን we are ትግርኛ ኢሉ ንኣይ ዘቃልሰኒ የለን። ንሕና ትግርኛ ኢና ዝብለኒሲ መን ከሎ ንኣይ ትግርኛ ኣይኮንካን ዝበለኒ? ኣብ ኣሜሪካ እንግሊዝ ዝበሃል ቋንቋ ኣሎ፣ ወግዓዊ ኢሎም ኣይኣወጅዎን። እንታይ ደኣ ናይ ጋቨርመንቲ ቋንቋ እዮም ዝብልዎ። ናይ መንግስቲ ቋንቋ እዩ ዝበሃል። ኣብ ኤርትራ ከዓ ናይ መንግስቲ ቋንቋ ትግርኛ እዩ። ሕጂ ሲ ነቲ ሕብረተሰብ ዘየለ ኣምፂእኻ፣ ብፍላይ ከዓ ነዚ ናይ ኣከለጉዛይ መንእሰይ ትማሊ ካንሰር ትብሎ ዝነበርካ፣ ትማሊ ካሊእ ትብሎ ዝነበርካ፣ ትማሊ ብሓደ ሃይለ ወልደ ትምስሎ ዝነበርካ ሕብረተሰብ ሕጂ ስልብጥ ኢልካ ብትግርኛ እንተዘይተጠርኒፍና ክንጠፍእ ኢና ኢልካ ንመንእሰይ ምሽርሻር፣ እዚ ዝኾነ ወዲ ኣከለጉዛይ ሸለል ክብሎ የብሉ። ስለዚ እቲ ዋንጭፍ ኣብ ውሽጢ ኣከለጉዛይ ወንጪፍካ ሰባት ንምብኣስ፣ ንህዝቢ ኣከለጉዛይ ንምብኣስ ብውሽጥን ብደገን ዝግበር ዘሎ ሽርሕታት ወዲ ኣከለጉዛይ ዝኩሉ ዓመታት ዝተቃለሶ ቃልሲ ብሄራዊ ቃልሲ ኣይኮነን። ፍትሓዊ ቃልሲ፣ ህዝባዊ ቃልሲ እዩ ተቃሊሱ እምበር ናይ ብሄር ወፅዓ ስለ ዘጋጠሞ ብሄራዊ ቃልሲ ኣይኮነን ናትና ቃልስና። ብሄራዊ ወፅዓ ክሳብ ዘየጋጠመና ኤርትራዊ ወፅዓ ካብ ብሄር ዘጋጠመና ወፅዓ ንሕና ካብ 73 ጀሚርካ ኣውራጃዊ ወፅዓ እዩ ኣጋጢምና። ኢሳያስ ኣውራጃ የፍሪስልና እምበር ቋንቋ የፍረሰልና። ኢሳያስ ሕጊ እንዳባ የፍሪስልና። ኢሳያስ ጅጉራፍ ይቀይርልና። ሕግና ቀይሩ፣ ጅጉራፍና ቀይሩ፣ ምምሕዳርና እዩ ደምሲሱ እምበር ብሄርና ወይ ቋንቋና ኣይኮነን ኣጥፊኡልና ኢሳያስ። ስለዚ ቋንቋና ከምቲ ኣብ ሓማሴን፣ ከምቲ ኣብ ሰራየ፣ ከምቲ ኣብ ትግራይ ዘሎ ትግርኛ ኢና። ትግርኛ ከዓ ንዛረብ ኣለና። ትግርኛ ከይትዛረብ ኢሉ ዝኸልከለና የለን። ትግርኛ ሲ ከይትዛረቡ ይበሉና። ፖለቲካ ኣይትዛረቡ ኢና ተባሂልና። ነዚ ውድብ እዚ ኣይትቃወምዎ ንህዝባዊ ግንባር ኢና ተባሂልና እምበር ብትግርኛ ከይትዛረቡ ኢሉና ድዩ? ብትግርኛ ከይትዛረብ ክሳብ ዘይበለካስ why we are ትግርኛ ትብል ኣለኻ? ስለዚ እዚ ደቂ ኣከለጉዛይ ክነቕሐሉ ኣለና። ንምንታይ ምስ መን ከባእሱና ስለ ዝደለዮም ከምኡ ዝገብሩ ዘለዉ ክንብል ክንክእል ኣለና። ኣነ መዋእለይ ኣብ ሰንዓፈ ተወሊደ፣ ኣብዛ ሰንዓፈ ትበሃል ወረዳ ዓለት ኣቦይን ዓለት ኣደይን ንክንደይ ዘመናት ጌርና ካብ ዝኾነ ካሊእ ብሄር ዝመፀና ፀቕጢ ርኢናን ሰሚዕናን ኣይንፈልጥን። እንተ ነይሩ እቲ ኢትዮጵያ መንግስቲ ዝበሃል ትግርኛን ዓረብን ኣፍሪሱ ብኣምሓርኛ ኣዛሪብና ዝበሃል ኣሎ። እዚ ንኩልና ነቶም ኣብ ኤርትራ ዘለና ዝምልከተና እምበር ንሓደ በይኑ ዝምልከቶ ኣይኮነን። ስለዚ ትማሊ ካንሰር ዝበልካዮ ሕብረተሰብ ሕጂ we are ትግርኛ ክትብሎ እንድሕር ደኣ ኮንካ ደንቆሮ ኢኻ እውን ትብሎ ዘለኻ። እዚኦም ወላ ሓንቲ ትርጉም የብሎምን፣ ዝኸድዎ ጉዕዞ እውን ኣይፈልጡን፣ ነቲ ዘካየድዎ ቃልሲ እውን ኣይዝክርዎን ኢኻ ትብለና ዘለኻ። ንኣና በቲ ሓደ ሲ ንዕቀት ማለት እዩ። እዚ ንኣይ ሕጂ ትማሊ ካንሰር ዝበለኒ ሕጂ ግልብጥ ኢሉ we are ትግርኛ ንዓ እንተ ደኣ ኢልኒ እዚ ንዕቀት እዩ ንባዕሉ። ስለዚ ኣነ ከዓ ይንዕቀካ ምዃነይ ክትፈልጥ ኣለካ እየ ዝብሎ። Thank you። ያ፣ ክቡራት ተኸታተልትና፣ ናይ ሎማዓንቲ ዝነበረና ግዜ ኣብዚ ወዲእና ኣለና። ኣይኖ ብካልእ ኣጋጣሚ ብካልእ ኣርእስቲ ከዓ ክንራኸብ ኢና። ግዜኹም ሂብኩም ሕቶታተይ ክትምልሱ ፈቲኹም ኣብ ኤርሳት ስለ ዝመጻኹም ከዓ ብሽመይ፣ ብሽም ተኸታተልተይ፣ ብሽም ኤርሳት ከዓ ከመስግነኩም ይፈቱ። ክቡራት ኣጋይሸይ፣ ብካልእ ኣጋጣሚ ስጋብ ንራኸብ ደሓን ኩኑ ሎማዓንቲ። Thank you። ዓኔልና። Thank you, thank you, thank you።